ኣይ ምስቲ ብርሃኖም ቅርጾም ተፈታዊ ስልማት ናይ ሰማይ ተፈጥሮ ባህርያዊ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይህቡ። ኣውጻና። በቃ፣ ሕጂ ክነግራ ኣለኒ። እወ፣ ውዒላ ሓዲራ ምፍላጣ ስለ ዘይተርፋ፣ ሕጂ ነጊረ፣ ነቲ ንኽንደይ ዓመታት ምዃኑ ዘይፈልጦ ዝመጽእ ዘሎ ምፍልላይ ብጽቡቕ ክፋነዋ። ኦ፣ ኖ፣ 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 ኖ። እንተ ነጊረያ ኸኣ፣ ካብ እግርኻ ኣይተርፍን እየ ከም ትብል ርግጸኛ እየ። ምዃን ሓቃ፣ ከመይ ኢላ ክትክእሎ? ብሓደ እናሃለኻ ምፍልላይ እኮ እቲ ዝኸፍእ ስቓይ እዩ። እሞ እንታይ እንተገበርኩ ደኣ ይሕሸኒ? ሳሚ ድሮ ምብጋሱ ኮይኑ፣ ንበይኑ ኣብታ ጸባብ ገዛ ግን ከኣ ፍቕሪ ዝመልኣ ጽብቕትን ጽፍፍትን፣ ብፍቕርን ስኒትን ምስታ ብልቡ ዘፍቅራ ሰልሄም ማሚቑ ዝነብረላ ኮይኑ እዩ ዝሓስብ ነይሩ። ሰልሄም ኣስቤዛ ክትገብር ወጺኣ ነይራ። ሳሚ ሃንደበት ንሊብያ ዝብል ሓሳብ ስለ ዝመጾ፣ ብኸመይ ገይሩ ከም ዝነግራ እዩ ሓርቢትዎ። ሳምን ሰልሄምን ኣብ ሱዳን ካርቱም ን4 ዓመት ዝኣክል ኣብ እምነት ፍቕሮም ጸኒዖም፣ ውላድ ተመንዮም ግን ዘይተዓደሉ ኣዝዮም ባህ ዝብሉ ፍቑራት እዮም። ኣብ መርገጽ ዘይገበረሉ ሓሳባት እንከሎ፣ ማዕጾ ጋዕ ገልጠም ዝብል ድምጺ ሰዲዱ፣ "መን?" ኢሉ ካብ ሳሎን ሓፍ በለ። "ምቁረይ፣ ኣነ ሰልሄም እየ። እንታይ ደኣ ደቂስካ ዲኻ ጸኒሕካ?" "እሞ ከመይ ጸኒሕካ?" ኢላ ሒዛቶ ዝነበረት ጾር ከተራግፍ ናብ ክሽነ ሓለፈት። ሳሚ እውን ሓሲብዎ ዘሎ ሓሳብ ኣብ ገጹ ምልክት ከይገብር ንሽንቲ ቤት ከይዱ ገጹ ተሓጺቡ ተመልሰ። ሳሚ ብህዱእ ድምጺ፣ "ሶሊ፣ ካርድ ሞባይል ተማሊእክለይ ዶ?" በላ። "እወ፣ ኣብቲ ቦርሳ ኣለካ። ነናይ ሓሙሽተ ውሰድ" በለቶ። ሳሚ ቦርሳ ሶሊ ከፊቱ ረሲት ክወስድ የእዳዉን የዒንቱን ናብቲ ቦርሳ ምስ ሰደደን፣ ረሲት ዘይኮነ ወረቐት ናይ ሕክምና ብላዕሊ ምስ ጸንሖ፣ ኣውጺኡ ብቕጽበት ናብ ምግንጻል እዩ ኣትዩ። ገናጺሉ ኣንቢቡ ምስ ወደአ፣ ብናህሪ፣ "እዋ፣ ሶሊ! ሶሊ! እንታይ እዩ እዚ?" ኢሉ ነቲ ወረቐት ሒዝዎ ናብ ክሽነ ቀረበ። "እውይ ዝያዳይ፣ ረሲዐዮ እንድየ፣ ረሲት ባዕለይ ሂበ፣ ብዛዕባ ወረቐት ከኣ ገዛ ኣነጻጺፈ፣ ቡነይ ቀራሪበ፣ ምቁር ዕላልካን ሰሓቕካን እንዳቀመስኩ ከይበስረካ። እዋእ፣ ሶልያናይ፣ ትጻወቲ ከይትህልዊ፣ እዚ ወረቐት ብሓቂ ናትኪ እዩ?" "ኢሂ፣ ኣይኣመንካን ዲኻ መኽሰበይ? ዶስ ቀዲመ ባዕለይ ዘይነገርኩኻ ኢልካ ኢኻ?" ኢላ ኣብ ሕቑፍኡ ቀሪባ ንየእዳዋ በተን ምጭዋት ኣጻብዕታ ጠሚራ ናብ ከብዳ ኣዕለበተን። ሳሚ ካልኣይ ግዜ ከም ተፈጥረ ኣብ ገጹ ናይ ሓጎስ ምልክት ከፍስስ ግዜ ኣይወሰደን። "ሶለይ፣ እቲ ዝምነዮ ዝነበርኩ ትምኒት ኮይኑ ከይተርፍ ጋህዲ ምዃኑ ኣረጋግጽለይ። እዋእ፣ ኣንታ ዝያዳይ፣ ሓቂ እዩ፣ ሓፍ በል እሞ ሕጂ ኣነ ክሳብ ዝሕጸብ ክዳንካ ቀይርካ ጽንሓኒ። ሽዑ ቤተ ክርስቲያን ኬድና ጸሎትና ጌርና ምስ መጻእና ኣዝየ ጥዕምቲ ቡን ከስትየካ እየ" በለቶ። "ዝያዳይ፣ ሓጎሰይ መዕቆሪ ስኢነሉ፣ መሊኡ ይፈስስ ኣሎ። ትምኒተይ ትምኒት ኮይኑ ኣይተረፈን። ዳግም ከም ተፈጠርኩ ኮይኑ ይስምዓኒ ኣሎ። ኦ ጎይታይ፣ ቅድሚ ሕጂ ብዙሕ ኣማሪረካን ኣቐይመካን እየ እሞ በጃኻ ንበደለይ ኣበሳይን ከይጸብጸብካ ይቕረ ግበረለይ። ደጊመ ምስዛ እምንትን ጽንዕትን ፍቕረይ ሓዳርና ንፋስ ከይኣትዎ ይልምነካ ኣለኹ። ኣሜን" ኢሉ ጸሎት ኣዕረገ። ሳምን ሶልየንን ራክሻ ክስቀሉ ካብ ገዛኦም ወጺኦም ንሻርዕ ምስ ወጹ፣ ሓደ ንሳሚ ዝፈልጦ ኣብ መንገዲ ይረኽቦም እሞ ሰላምታ ድሕሪ ምልውዋጥ፣ "ኣታ ሳሚ ዓርከይ፣ ጽባሕ እኮ ምብጋስና፣ ንብረትካ ቀራሪብካ ዶ? ወዲእካ ዶ?" ኢሉ ኣብ ቅድሚ ሰልሄም ኣምለቖሉ። ሳሚ ዘረባኡ ቁርጽርጽ እንዳበለ፣ "ኣታ ሮባ ዓርከይ፣ ኣነስ ሓንቲ ዘይትተርፍ ኣጋጣሚ እንድያ ጎፍ ኢላትኒ። በቃ ካልእ መዓልቲ በጺሐ ይምለስ" ጽባሕ ግን ንስኹም በጺሕኹም ምጹ ዝብል ቃል ወስ ኣቢሉ የዒንቲ ኣፍቃሪቱ ከይትርእዮ ነግ ፈረግ እናበለ ጸቐጠሉ። ሕጂ ግን ዝዓርከይ ውጻእ ኣለና እሞ ደሓር ክድውለልካ እየ። ያላ ቻው ተባሃሂሎም ተፋነዉ። ሳምን ሶልን ኣብ ቤት ጸሎት ምስ በጽሑ ነናቶም ጸሎትን ምስጋናን ከብጽሑ ነናብቲ ሰፈር ጸሎት ተፈላለዩ። ሳሚ ብወገኑ ከምዚ እንዳበለ ጸለየ። ኦ ጎይታይ፣ ሕጂ እውን ድሮ እታ ዝብገሰላ ዕለት ቅድሚ ቁሩብ ደቓይቕ ኣብ ቅድሚ እታ ብልቢ ዝኣምናን ዘፍቅራን ክሕሱ ጸኒሐ። ኣምላኸይ፣ ኣብ መዓልታትን ሰሙናትን ጥራይ ዘይኮነስ፣ ደቂቕን ሰከንድን ከይወዳእኩ እየ ዝጋገን ዝእብስን ዝሓጥን። ንስኻ ግን ጎይታይ፣ ነቲ ብሚዛንነት ዝምዘን ጌጋታተይ ዘይኮነስ፣ ነቲ ክምዘን ዘይክእል ጽቡቕ ግብረይ ከም ዓስቢ ከም እትሓስበለይ፣ ሓዳግን ፈቃርን ሕያዋይን ኣቦ ምዃንካ እፈልጥ እየ እሞ፣ ነቲ ኣበሳይን ሓጢኣተይን ከይጸብጸብካ ይቕረ ግበረለይ። ሕጂ እውን ጎይታይ፣ ንዓኻ ኣሚነ ሳህራታትን ኣጻምእን ክሰግሮ ይብገስ ኣለኹ እሞ፣ መንገደይ ኣጣጥሐለይ። ማማየ፣ ንዓይ ወሊዳ ፍቕራ ከየስተማቐርኩያ ብሞት ተፈልያትኒ። ክንዲ ኣደይ፣ ሓፍተይ፣ መሓዛይ፣ በቃ ኩሉ ዝኾነትለይ ሰልሄመይ ከኣ ነብሰ ጾር እንዳበለትኒ፣ ናባኻ ገዲፈያ ይዕዘር ኣለኹ እሞ፣ ሓደራኻ ጎይታይ፣ ንኹሎ ከኣ ሃበና። ኣሜን በለ። ሶሊ ከኣ ብናታ፣ ኦ ጎይታየ፣ ካብ ትማሊ ዝያዳ ሎሚ ነፍሰይ ብሓጎስ ተፈሲሃን ተደሲታን ኣላ እሞ፣ ክብርን ምስጋናን ንዓኻ ይኹን። ሳመይ ካብ ዓለማዊት መንዚዑ ናብዚ ቅዱስ ስፍራኻ ክመላልሰኒ ዝገበረኒ፣ ብሕማም ተጠላቕየ ሰብ ፈንፊንኒ፣ ነዛ የዒንቶም ክርእዩኒ ዝጸልኡኒ ሳመይ ግን ክንዲ ኩሉ ኮይኑ ኣብ ጎነይ ዝኾነ፣ ብዓቢኡ ካብ ጉድጓድ ኣውጺኡ ሰብ ዝገበረኒ ሰብ እዩ እሞ፣ ንኹሉ ዘመናት ንኸይጠልሞ ደግፈኒ። እንሆ ሕጂ እውን ኣብ ማህጸነይ ፍረ ብርኩ ጸይረ እሞ፣ ሃረርታን ድሌትን ክልቴና ካብ ኮነ፣ ውላድና ክንሓቁፍ ፍቓድካ ይኹን ኢላ ጸሎት ድሕሪ ምግባር ናብ ሳሚ ቁልሕ በለት። ሳሚ ጸሎቱ ወዲኡ ቀዲሙ ኣብ ደገ ክጽበያ ጸኒሑ። ሶሊ ምስ መጸት እውን ተታሒዞም ንገዝኦም ኣምርሑ። ገዛ ምስ በጽሑ እውን ሶሊ ከምቲ ቀዲማ ዝበለቶ ናውቲ እውን ቀራሪባ፣ ሽምዓ ወሊዓ፣ ኣብ ፍላሽ ተጻዒና ዝነበረት መዝሙር ናብ ቴሌቪዥን ኣመሓላሊፋ፣ እዚ ኸመን ይረኽቦ እዝጊ ዝሃቦ ትብል መዝሙር ወሊዓ፣ ቡና ኣወልያ ክትፍልም ዝጀመረት። ሳሚ ኣዝዩ ተሓጒሱ ክንሱ ብውሽጢ ኣዝዩ ተረቢሹ፣ ኣብ ገጹ ምልክት ናይ ርበሻ መንፈስ ኣርኣየ። ሶላ ኣተኲራ ድሕሪ ምዕዛብ፣ "እዋእ ፍቕረይ፣ ናይ ደሓን ዲኻ ደኣ ኣብ ህልም ዝበለ ሓሳብ ጥሒልካ?" በለቶ። "ዝያዳይ፣ ነዚ ኣብ ከርስኺ ዘሎ ህጻን ምስ ተወልደ እንድየ ንበይነይ ኮይነ ሽም ክመርጸሉ ጸኒሐ" በለ ፍሽኽ እንዳበለ ካብቲ ኣትይዎ ዘሎ ሓሳብ ንኽህድም። ሶሊ ጻዕዳ ስናና ከም ተኸዲነን ዝጸንሓን ንኽትጠብሰን ትኸፍተን ሸዊት ዕፉን ከፊታ ብብሩህ ገጻ፣ "እዋይ እንታ ዝያዳይ፣ ከነርክበሉ እንዲና ንምርጫ ደኣ። ግን ካብዚ ሕስብ ዝጸናሕካዮ መን መሪጽካ እስከ ንገረኒ?" በለቶ። "ኣነ ደኣ እዚ ውላድ ድሌት ክልቴና ስለ ዝኾነ ድሌት መሪጸሉ ጸኒሐ። ትፈትውያ እምበር ትጸልእያ ዝብል ግምት የብለይን ህያበይ" በላ ሶሊ ሰሓቕ እንዳሓወሰት። "ብጣዕሚ ኸኣ እምበር፣ ግን ፍቕረይ ዘንጊዕካ እምበር ጓል ተወሊድካ መን ክንብሎ? ድሌት ንብላ። ከከ፣ እንታይ ትብል? ማንታ ተኾይኖም ከ? ውይ፣ ከምኡ ኸኣ ኣባይ ኣሎ እዩ። ሓቅኺ ኢኺ ፍቕረይ፣ ግዜ ኣለና እንድዩ ምርጫ ደኣ ንርክበሉ ክትብሊ።" ሳሚ ካብ ፊታ ኮፍ ኢልዎ ዝነበረ ሳሎን ተሲኡ ናብ ኩርሲ ቡን ሶሊ ኮፍ ኢላትሉ ዝነበረት ከይዱ ብኽልተ የእዳዉ ኣብ ትሕቲ ኣጥባታ ዓትዒቱ ርእሳ ናብ ኣፍ ልቡ ኣተሪሱ በተን ደጋጊማ ከም ለካለካ ምጽው ኣቢላተን ዘይዘሓቓ ከናፍሩ ኣብ ዝተፈላለየ ቦታት ገጸ እንዳሰዓመ፣ "ፍቕረይ፣ ኣብ እምነት ፍቕርና እንተዘይንጸንዕ ኔርና፣ እዚ ምረኸብናዮ ኢልኪ ትግምቲ? ውላድና ሓቒፍና ክንረሩ ዘለና ሃረርታ ልዕለይ ንስኺ ትፈልጢ። ህያበይ፣ ንስኺ ኣፍቃሪተይ ጥራይ ኣይኮንክን። እታ ኣነ ብህጻነይ ከለኹ ዝገደፈትኒ ማማየ እውን ኢኺ። ምሳኺ ኣብ ዝህልወሉ ሰዓታት ወትሩ ሓጎስን ርጉእ ናይ ሕልና መንፈስን እዩ ዝወረኒ። በቃ ኩሉ ግዜ ተኣማሚነ ዝረግጸላ፣ ደፊረ ዝዛረበላ፣ ረኺበ ዝስእነላ፣ ፍቕሪ ፍቕሪ ትሽትት ናይ በይነይ ዓለመይ ንስኺ ኢኺ። ከይስእነኪ ይፈርሕ። ግን ከኣ ንፈጣሪየ ኣሚነን ለሚነን ካብ ፍርሂ እለ። ኣብ ሙቕ ደስ ዝብል ዕላል እንከለዉ ሞባይል ትድወሎም እሞ ተሲኡ ክቕበላ ካብ ዝነፈሮ ሓፍ ኢሉ ከደ። ሄለው በለ ሳሚ፣ ንብረትካ ኣዳሊኻዮ ሕደር። ትብገስሉ ሰዓታት ኣብ ምእኻል እዩ። ቻው፣ ደሓን ጽናሕ ኢሉ ኣብ እዝና ዓጸዎ። ሳሚ ኣብ ዘለዎ ከም ዝተተኽለ ገረብ ተዓኒዱ ንቕጽ በለ። እንደገና ቴሌፎን ትድወል። ሄለው በለ ሳሚ። ሳሚ፣ ዝረሳዕኹልካ ጸኒሑ። ምናልባት ለይቲ ገዛኻ ክርሕቐና ስለ ዝኽእል፣ ዘለኻዮ ቦታ ሓብረና፣ ሕጂ መጺና ክንወስደካ፣ ምሳና ትጸንሕ በሎ። ሳሚ ንብዓት ጸረር እንዳበለ፣ ጸኒሐ ክድውለልካ እየ ኢሉ ኣብ እዝኖም ዓጸዎ። ሶሊ፣ ሳሚ ክነብዕ ንብዓቱ ክደርዝን ሕቖኡ ሂብዋ ስለ ዝነበረ ብዙሕ ኣየስተብሀለትሉን። ተመሊሱ እውን ኣብ ጎና ኮፍ ኢሉ፣ ዝያዳይ፣ ሓደ ዓርከይ እንድዩ ደዊሉለይ ጸኒሑ፣ ገዛ ይቕይር ኣሎስ፣ ሕጂ ምጻእ እሞ ወጋሕታ ተሲእና ንብረት ከነጋዕዝ ይብለና እሞ፣ ፍቓድኪ ዶ ይኹን እምበይተይ? በላ። እዋእ፣ ኣታ ሳሚ፣ ሕቑፍኻ ዝለመደት ነፍሰይ፣ ሕጂ ከመይ ኢለ ነዚ ጸላም ክተውግሖ? እሞ ህያበይ፣ ኣይጥዕመንን እዩ ዶ ክብሎ? ክድውለሉ? ጸኒሐ ክምለሰካ ኢለ ዓጽየዮ ኢሉ ሞባይሉ ከውጽእ የእዳዉ ናብ ጅባኡ ሰደዶ። ልቡ ሶሊ እምቢ ከም ዘይትብሎ ስለ ዝፈልጥ ክፍትና ኢሉ እዩ። ሶሊ ድልየቱ ከተማልእ፣ ሳመይ፣ ኖ፣ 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 ኖ። ደሓን ኪድ እሞ ንግሆ ግን ቀልጢፍካ ምጻእ ኢኻ። ናይ ሰንበት ጥዕምቲ ገዓት ሰሪሐ ክጽበየካ እየ በለቶ። ሳሚ ተቐረበትሉ ቡን ክሳብ ትውዳእ፣ ጸሓይ በሪቓ ክሳብ ትዓርብ ኮነቶ። ሃንደበት ኣብ ፍቕራዊ ዕላል ከለዉ ሞባይል ትድወሎ እሞ ክቕበላ ኢሉ ንደገ ወጸ። ሄለው፣ ሄለው ሳሚ፣ ደንጒኻና እኮ። ክትድውለልና ኢና ንጽበ ዘለና በሎ ሓደ ካብቶም የዕሩኽቱ። እወ ሓቅኻ ሮቢ ዓርከይ፣ ንሰበይተይ ከመይ ገይረ ከም ዝነግራ እንድየ ሓርቢትኒ ጸኒሑ። ኣኩየ፣ እሞ ሕጂ ኸ ተረዳዲእኹም ዶ? ኖ፣ ኣመኽንየ እምበር። ብጣዕሚ ጽቡቕ ሳሚ ዓርከይ። በቃ፣ በል ሕጂ ራክሻ ጌርና ንመጸካ ኣለና እሞ ተዳሊኻ ጽንሓና በልዎ። ሕራይ ግን ስምዓኒ ሮቢ ዓርከይ፣ ኣነ ወላ ሓንቲ ዝቐረብክዎ ንብረት የብለይን። ከመይ ከም ዝገብር ሓርቢትኒ ዘሎ። ደሓን ደሓን ሳሚ ዓርከይ፣ ንስኻን ነብስኻን ጥራይ ተዳለው። ኩሉ ዘድሊ ሳምሳሪ ቀሪብልና ኣሎ። ድሕሪ 10 ደቂቕ ክንመጸካ ኢና። ቻው ኢሎም ኣብ እዝኑ ዓጸውዎ። ሳሚ እተን 10 ደቓይቕ ከይኣኽላ ብሸብሸብ ኣብ ሕቑፎ ሶልያ ተጓየየ። ሓማምን ክሽነን እንዳበለ ከዕገርግር ከሎ እውን ሞባይል ደዊሎም፣ ያላ ውጻእ፣ ኣብ ደገ ኣለና በልዎ። ሳሚ ለቢስዎ ዝነበረ ስረ ጂንስን ላዕላይ ረቂቕ ምስ ቆቢዑን ለቢሱ ብልቡ ኣብ ሰላም የራኽበና፣ ብልሳኑ እውን ቻው ሃኒ ኢሉ ተፋነዋ። ሳሚ ንግዳም ምስ ወጸ ነቶም የዕሩኽቱ ሰላም ከይበሎም ንብዓቱ እናዛረዩ ናብ ራክሻ ተሰቒሉ። እቶም የዕሩኽቱ እውን ኩላ ኣብ ውሽጦም ቀቢሮሞ ጉዕዞኦም ቀጸሉ። ሰዓት 1 ናይ ለይቲ ምስ ኮነ ካብቲ ተኣኪቦሞ ዝነበሩ ገዛ ላንድ ክሩዘር ዝዓይነታ መኪና መጺኣ ወሰደቶም። ከባቢ ናይ 3 ሰዓት ምስ ተጓዓዙ ኣብ ኡም ዱርማን ዝበሃል ቦታ በጽሑ። ኣብ ሓንቲ ጸባብ ገዛ ኣራጊፋ ዝተረፈ ሰባት ከምጽእ ንውሽጢ ካርቱም ተመልሰ። ንዓኣቶም ኣውጺኡ እውን ካልእ መኪና መጺኣ ክሳብ ትወስዶም ኣብቲ ገዛ ውዒሎም ሓደሩ። ሶሊ ንግሆ ተሲኣ ከም ቃላ ገዓት ኪዒታ ሳሚ ክሳብ ዝመጽኣ ገዛ ከተለዓዕል ጀመረት። ነቲ ናይ ቫላንታይን ደይ ኢሎም ተሰኣልዋ ስእሊ እንዳረኣየት ፍሽኽ ክትብል ድሕሪ ምጽናሕ፣ ሓንቲ ወረቐት ኣብ ትሕቲ ስእሊ ምስ ረኣየት ክትሪኣ ቀረበት። ምስ ረኣየታ ኸኣ፣ ሶለይ፣ ቅድሚ ኩነት ካብ ብልብኺ ይቕረ ግበርለይ። ህያበይ፣ ኣነ ካባኺ ክፍለ ፍጹም ተኣምር ሓሲበዮ ኣይፈልጥን። ግን ናይ ስደት ነገር ከም ትፈልጥዮ፣ ክሳብ መዓስ ኣፍና ከም ውሉድ ጭሩ ገቲርና ክንጽበ? እንተኾነልና ኢለ ንሊብያ ተበጊሰ ኣለኹ። ፍቕረይ፣ ጨኪኑ ኣይትበልኒ። መጻኢና ጸቢቑ ክጥሕጥሕ፣ ሊብያ ሰጊረ ኣውሮጳ ኣትየ ፕሮሰስ ገይረ ክወስደኪ እዩ ዕላማይ። ከም ትምኒትካ ይኽላእካ በልኒ። ንምንታይ ገዲፍካኒ ኣይትበልኒ። ምኽንያቱ ንዓኺ ሊብያ ይኸይድ ኣለኹ ኢለ እንተነጊረኪ ብፍጹም ሓሳበይ ኣይትቕበልዮን ኢኺ። እንተተቐበልክዮ እውን ካብ እግርኻ ኣይተርፍን እየ ከም ትብለኒ ርግጸኛ እየ። ፍቕረይ፣ ብዙሕ ኣይትጨነቒ። ሊብያ ምስ ኣተኹ ክድውለልኪ እየ። ጽቡቕ ጌርና ከነዕልል ኢና። ከይረሳዕኩልኪ ከኣ ኣብ ታሕቲ ቁጽሪ ሞባይል ናይታ ኣውሮጳ ዘላ እሞይን ናይቲ እስራኤል ዘሎ ኣኮይን ገዲፈልኪ ኣለኹ። ደዊልኪ ሊብያ ከም ዝኸድኩ ንገርዮም። ሊብያ ከይዱ ምስ በልክዮም፣ ከምታ ኣብ ሱዳን ከለኹ ሄለው ኢሎምኒ ዘይፈልጡ ኣይጭክኑለይን ይኾኑ። ምናልባት ደሃይ እንተጥፊኤ፣ ሮቤል ዓርከይ ምሳይ ከይዱ ኣሎ እሞ፣ ንሓፍቱ እንዳደወልኪ ደሃይና ሕተቲ። በቃ ዝያዳይ፣ ንራኸበሉ ግዜ ነዊሕ ኣይክኸውንን እዩ። ብሰላም ሕረሲ። ኣምላኽ ምስ ኩልና ይኹን። ኪዳነ ምህረት ብሰላም ተገላግልኪ። ኣብ ጸሎትኪ ዘክርኒ ፍቕረይ። ቻው። ሊብያ ምስ ኣተኹ ክድውለልኪ። ሰልሄም ንብዓት ካብ ዓይና እንዳወሓዘ ነታ ናይ ምፍልላይ ተርድእ መልእኽቲ ዝሓዘለት ወረቐት ኣተርከሰታ። ካብቲ ደው ኢላትሉ ዝነበረት ጥቓ ቴሌቪዥን ንድሕሪት ቁልሕ በለት እሞ ነቲ ጠስምን ርግኦን ኣብ ዙርያኣ ኣልዒላን ንሳምን ብሃንቀውታ ትጽበዮ ዘላ ገዓት ሰንበት ኣስገለት። ንብዓታ ብየእዳዋ እንዳሓበሰት፣ ብኣፍንጫኣ ዝወጽእ ጸረርታ ንውሽጣ እንዳመለሰት፣ ቴለፎን ክትድውል ናብ ቴለፎን ዝነበረቶ ኣምርሐት። ናብቲ ናይ ሳሚ ምስ ደወለት ክትሃርም እያ ሰሚዓ። ተስፋ እውን ገይራ ኣይከደን ዝኸውን ኢላ። ቴለፎን ናይ ሳሚ ግን ኣብቲ ዘላቶ ገዛ ብትሕቲ ፍርናሽ ኮይና እያ ተዳህያ። ናይ መወዳእታ ተስፋኣ ዝነበረት ብሞባይል ደዊላ ክትረኽቦ እዩ ነይሩ። ኩሉ ተስፋኣ ምስ ተጸንቀቐ ኣብ ምምራር እያ ኣትያ። ሳሚ፣ ምሽ ብዙሕ መብጽዓታት ኢኻ ኣቲኻለይ። ኣብ ዝመረረ ይኹን ኣብ ዝጠዓመ፣ ሓጎስክን ሓዘንክን ክካፈሎ ድሉው እየ ኢኻ ምሽ ኢልካኒ ኔርካ። ሎሚ ደኣ እንታይ ተረኽበ? ኣብ ጨለምለም ንበይነይ ትገድፈኒ? ዶስ ድቂ ከም ዝሓዝኩ ምስ ፈለጥካ ንምቕባሉ ከቢድካ? ሳመይ፣ በጃኻ እባ ይጻወተኪ ዘለኹ በለኒ። ኣሕ፣ ወይ ኣነ ቅርስስቲ። ሕጂ እንታይ እየ ዝኾኖ? ሳመይ፣ እዚ ኩሉ ሓሲብካስ ኣነ ምስ ከድኩኸ እንታይ ክትከውን እያ ዝብል ጭርሖኻ ክትሓስቦ ነይርካ። ፍቕርና ድሮ ኣብ ፍረ በጺሑ ኢሉ ብምሉእ ልቢ ሕጉስቲ እየ ነይረ እሞ፣ ካብ ሎሚ ኸኣ ምፍልላይን ናፍቖትን ኣርኪቡ ኢለ ብጭንቀትን ትካዘን ነብሰይ ካብ ዘውድቕ፣ ምናልባት ምሳኻ ኮይነ እቲ ትሓስቦ የካፈሎ ይኸውን። ሳሚ፣ ከምቲ ብልቢ ኣሚነ ዘፍቅሩኻ፣ ብምሉእ ልብኻ ኣሚንካ ተፍቅረኒ እንተኾይንካ፣ ፈጣሪ ንፍቕርና ርእዩ የራኽበና ይኸውን። ክትጠልመኒ ኢልካ እውን ሓሲብካ ተኾይንካ ግን፣ ንስኻ ቅበጸኒ እምበር፣ ኣነስ ብፍጹም። ወላ እውን ኣብታ እሳትን መከራን ዘለዋ ህይወት ሃሉ፣ ምርኻብ ይሕሸኒ። ሳመይ፣ ዝሓለፍካዮ ሳህራን መንገዲ ሊብያን ክፍልሞ ሓሳባት ነቒደ ኣለኹ እሞ፣ ንስኻ እውን ኣብ ጸሎትካ ዘክረኒ። ብሰላም የእትዋ ኢልካ ጸልየለይ። ኣምላኽ ተፈቒድዎ፣ እቲ ዝሰደልካ ሳምሳሪ ይሰደኒ ይኸውን። ሶሊ ልክዕ ከምዛ ብቴለፎን ተደዋዊልካ ትዕለል፣ ዘረባኣ እውን ከምኡ እዩ ነይሩ። ኣብ በይና ንበይና። ሳሚ ካብ ኡምዱርማን ዝተባህለ ጫፍ ናይ ሱዳን ድሕሪ ሰለስተ መዓልቲ እዮም ምስ ብጾቱ ጉዕዞ ሰሃራ ፈሊሞም። ሳሚ ንሮቤል ዓርኩ፣ "ሮቢ ዓርከይ፣ ካብዞም ብሓደ ዘለና ብቐረባ ዝፈልጦን ትፈልጠኒ ንስኻ ኢኻ። ስለዚ ኣብ ጉዕዞ ይኹን ሊብያ ምስ ኣተና ምናልባት ክንፈላለ ስለ ንኽእል፣ ኣነ ናይ ሶለነ ቁጽሪ ሞባይል ክህበካ እየ። ንስኻ ኸኣ ዝኾነ ብቐረባ ክረኽቦ ዝኽእል ቁጽሪ ቴሌፎን ሃበኒ" በሎ። ሮቤል እውን ናይቲ ኣብ ጀርመን ዝቕመጥ ዓብዪ ሓው ሃቦ። እዚ ዕላሎም ኣብ መኪና ሰዓት 12:30 ለይቲ ኣቢሉ እዩ ዝኸውን ነይሩ። ናህሪ ናይታ መኪና ካብ ዓቐን ንላዕሊ ስለ ዝነበረ፣ ብርቱዕ ንፋስን ምዉት ሓመድን ተሓዋዊስዎ ዘውድቕ እዩ ነይሩ። መቸስ ነቶም ብሰሃራ ዝሓለፍኩም ብዙሕ ዝኽሪ ኣለኩም ይኸውን። ኣብቲ ቴታ ዝዓይነታ መኪና 20 ሰባት እዮም ነይሮም። ነቲ ዝወርዶም ዝነበረ ሕሰም ብናይ ኩሎም ኮቦርታ ተኸዲኖም ተሓቋቒፎም ብሓርጎጽጎጽ ምጽቕቓጥን ድቃስ ክወስዶም ኣይከኣለን። ሰዓታት ናብ ምጉሑ ገጹ ምስ ኣምርሐ ግን ኩሎም በብዘለውዎ ኣብ ከቢድ ድቃስ ኣተዉ። ሳሚ ብወገኑ ድሕሪት ጫፍ ምስ ሮቤል ተሓቋቒፎም ኣብ ከቢድ ድቃስ ከሎ፣ እቲ ሒዛቶ ዝነበረት መኪና ብቕድሚኣ ብርኽ ዝበለ ሓመድ ምስ ረኸበት፣ ኣብ ዓቐን ንላዕሊ ጠረጠረት እሞ፣ ሳሚ ምስታ መኪና ንላዕሊ ነጢሩ ካብታ መኪና ወደቐ። ሳሚ ንነብሱ ልክዕ ከምዛ ብጠጠውካ ሓዊ ዝውልዓልካ ዘለዎ እኩያት ኮይኑ ተሰምዖ። ኣፉ መሊኡ ኸኣ፣ "ሮቤል! ሮቤል!" እንዳበለ ገዓረ። ድምጺ ጻውዒቱ ሰሚዑ ኣብየት ዝበሎ ሰብ ግን ኣይሰኣነ። ካብ ዘለዎ ተሲኡ እውን ከርክቦ ብዘለዎ ዓቕሚ ጎየ። እታ መኪና ግን ብኡ ኣቢላ ተሸርበት። ብርቱዕ ሓመድ ትጽሕትር ስለ ዝነበረት፣ እቲ ካብ መሬት ዝወጽእ ዝነበረ ሓመድ ዝሓሸ ሸውሸውታ ንፋስ ንብድሕሪት ወሊዓቶ ዝነበረት መብራህቲ ሸፊኑ ከም ዘይትረአ ገይርዋ ነይሩ። ጸሓይ ጩራታታ ዘርጊሓ ብርሃን ክትህብ ምስ ጀመረት፣ ሊብያውያን ቱርጁማን ሒዞም ንበዓል ሮቤል ካብቶም ሱዳናውያን ሒዞም ዝነበሩ ክቕበልዎም መጹ። እቶም ኣውቲስታ ካብ ሰፈሮም ወሪዶም ሰላምታ ድሕሪ ምልውዋጥ፣ ነቶም ከም እንስሳታት ተጸቓቒጦም ዝነበሩ ሰባት፣ "ውረዱ፣ መኪና ቀይሩ" ኢሎም ብኣብታር እንዳደጓደጉ ኣውረድዎም። ሮቤል ሽዑ የማን ጸጋም ቁሊሕ ሚሊሕ ንሳሚ ስኢንዎ ደው በለ። ብድሕሪ እዚ ሓደ ካብቶም ሊብያውያን "ማለክ" እንዳበለ ብእግሩ ቀሊዑ ናብ መሬት ኣውደቖ። ሮቤል ምስ ክቱር ሕርቃኑ ካብ መሬት ንኽትንስእ ግዜ ኣይወሰደን። እንደገና እቲ ሊብያዊ በቲ ሒዝዎ ዝነበረ ሽጉጥ ንኸሰናብዶ ኣብ ጥቓ እግሩ ተኮሶ። ሮቤል እንታይ ክብል ከም ዝደለየ ዝርድኣሉ ስኢኑ እምበር፣ ዝሰምዖ እንተዝረክብሲ እዚ ኩሉ ማህረምቲ ኣይምወረዶን። ብድሕሪ እዚ ሓደ ቋንቋ ዓረብ ዝኽእል ኤርትራዊ ካብቲ ናይ ሊብያውያን መኪና ወሪዱ ንሮቤል ተወከሶ። ሮቤል ድማ ብግንባሩ ሓሊፉ ንገጹ ዓፈኖ። ነቲ ወዲ እውን ኩሉ ዘርዚሩ ነገሮ። እቲ ቋንቋ ዝኽእል ከኣ ነቶም ኣውቲስታ ብዓረብ ገይሩ ኣረድኦም። እቶም ሊብያውያን ሮቤል ተደፊኡ ክነብዕ ከስተማስልን ምስ ረኣይዎ ናብኡ ቀሪቦም፣ "ማዕለሽ፣ ይቕረታ" እዮም ኢሎሞ። ንሳሚ ኸኣ እዞም ሱዳናውያን ክምለሱ ከለዉ ክረኽብዎም ምስታ ድሕሪ ሳልስቲ ትመጽእ ጉዕዞ ኸኣ ከርክበካ እዩ ኢሎም ከሽኪሾም ናብ መኪና ከም ዝስቀል ገበሩ። ሮቤል ምስ ክቱር ሕርቃኑ፣ "ኣታ ሳሚ ዓርከይ፣ ሓንቲ መዓልቲ እኳ ካብ ሽግርን መከራን ዘየዕረፍካስ፣ እዚ ኮይኑ መወዳእታኻ? ኣሕ!" እንዳበለ እዩ ንበይኑ ዘማርር ነይሩ። እቶም መጓዕዝቱ እውን፣ "ኣጆኻ፣ ፈጣሪ ዝሓዘሉ ኣለዎ። ንስኻ ኩሉ ነገር ከም ተወደአ ጌርካ ኣይትውሰዶ። ኣብቲ ንሰብ መገዲ ዘይብሉ፣ እግዚኣብሔር ግን መንገዲ ኣለዎ። ስለዚ ክቡር ሓው፣ ኣጆኻ፣ ኣምላኽ መገዱ የቕንዓሉ ኢልካ ጥራይ ጸሊ" እንዳበሉ ከጸናንዕዎ ፈተኑ። ሮቤል ግን ወይከ ካብ ንብዓትን ህህታን ኣየዕረፈን። ሙሉእ መዓልቲ ክጓዓዙ ድሕሪ ምውዓሎም፣ ኩፍራ ዝበሃል መሬት ሊብያ ኣተዉ። ኣብ ሓደ ዓቢ መኽዘን የእትዮም መግቦም ሂቦም ከም ዘዕርፉ ገበሩ። ሳሚ ግን ኣብዚ ሰዓት እዚ ብጽምእን ብጥምየትን ይሳቐ፣ ብሓመድ ሳህራን ፍርቂ ነብሱ ተቐቢሩ ንኽመውት ይጽሊ። ሳሚ ብዙሕ ግዒሩ ኣማሪሩ ንሊብያ ብምምጽኡ ኣጣዒስዎ ዓሕ እንዳበለ ንነብሱ ረጊምዋ እዩ። ሳሚ ኣብቲ ዝነበሮ ዕሙቕ ዝበለት ቦታ ብዙሕ ኣሰር መኻይን ጀረካን ናይ በንዚን ተዘሪእዎ ነይሩ። ነብሱ ንሞት ኣብ ምፍራቕ ኣብ ትሕቲ ክትድሕን እያ ኢልካ ዘይትጽበዮ ሳህራ ሃንደበት ኣርባዕተ መኻይን ተሰሪዐን ብናህሪ በቲ ንሱ ዘለዎ ደበኽ በላ። ሳሚ ኢዱ ከዋጣውጥ ወይ እውን ተዛሪቡ ድምጺ ከስምዕ ዓቕሚ የብሉን። ፈጣሪ ግን ከድሕነካ እንተደልዩ፣ ኣብ ኢዱ ክወስደካ እንተደልዩ እውን ኣብ ኢዱ እዩ። እተን መኻይን ኣብቲ ጥቓ ንሱ ዘለዎ ደው ኣቢሎም በንዚን ክሳብ ዝመልኣ ነቶም ሰባት ካብቲ መኪና ወሪዶም ንኽሸኑ ሓበርዎም። እቶም ሰባት ክሸኑ ኢሎም ካብ መኪና ምስ ወረዱ ብብዙሓት ቦታ እዮም ፋሕ ኢሎም። ሓደ ሶማላዊ ካብቶም ሞባይል ገይሩ ስእሊ ክቐድሕ እንከሎ ሓደ ትንፋስ ዘለዎ ፍጡር ፍርቂ ነብሱ ተቐቢሩ ክንቀሳቐስ ረኣየ እሞ ከረጋግጽ ናብኡ ቀረበ። ንሳሚ ብህይወቱ ምስ ረኣዮ ብስንባደ እንዳጎየየ ናብቶም ኣውቲስታታት ከይዱ ሓበሮ። እቶም መራሕቲ መኪና ንሳሚ ካብቲ ዝነበሮ ዓጸቕቲ ኣናገፍዎ። ኣብ መኪና ብቕድሚት ምስኡ ሰቒሎም ዝብላዕን ዝስተን ሂቦም ትንፋስ ካብ ኣፉ ሞት ኣገልገልዎ። በዓል ሮቤል የዕሪፎም ሓዲሮም ንግሆ ጸሓይ ምስ በረቐት ሓደ ካብቶም ሒዞሞም ዝነበሩ ኣባላት፣ "ሰላም የሕዋት፣ መጀመርታ እንቋዕ ደሓን መጻኹም። ቀጺለ ክብለኩም ዝደሊ ቅድሜኹም ዝመጹ ከፊሎም ንጥልያን ክኸዱ 20 ሰባት ኣብ ገምገም ባሕሪ ይጽበዩ ኣለዉ። ካባኹም ቀልጢፎም 20 ሰባት ዝኸፍሉ ምስዚኦም ክሰግሩ እዮም። ቴሌፎናት ዘለኩም ዋይፋይ ክንከፍተልኩም ኢና ተባሂልኩም ዘለኹም ገንዘብ ቀልጢፍኩም ኣውርዱ" በልዎም። ሮቤል ቅድሚ ናብ የሕዋቱ ናብ ሰልሄም ኣፍቃሪት ሳሚ ክድውል ተረበጸ። ቴሌፎን ርግኦ ሓልያ ኣብ ኢዳ ምስ በጽሐት፣ በታ ሳሚ ኣብ ጉዕዞ ሳህራ ከለዉ ምናልባት ሕማቕ ከጋጥም ስለ ዝኽእል ቁጽሪ ቴሌፎን ንቀያየር ኢሉ ዝሃቦ ኣመዝጊቡ ደወለ። ሶሊ ቴሌፎን ምስ ተደወለት ኣብ ኢዳ ስለ ዝጸንሐት ንኽትቅበላ ግዜ ኣይወሰደንን። ተቐቢላ እውን፣ "ሄሎ" በለት ብድሑር ደሃይ። "ሄሎ ሰላም፣ ኣነ ሮቤል ዓርኪ ሳሚ እየ" በላ። ሶሊ፣ "እንቋዕ ደሓን ኣተኹም" ቅድሚ ምባላ፣ "ኦይ ሳመይ ከረቢ ሓወይ" በለት። ድምጺ ሳሚ ክትሰምዕ ኣዝያ ተረበጸት። ሮቤል ንብዓት ስዒርዎ ንኸይዛረብ ብምንታይ ከም ዝጅምር ሕርፍት በሎ። ቴሌፎን ካብ እዝኑ ኣውሪዱ ብብኽያት ተነኽነኸ። ሓደ ኣብ ጎኑ ኮፍ ኢሉ ዝነበረ ወዲ ኩነታት ክዕዘብ ስለ ዝጸንሐ ቴሌፎኖም ካብ ኢዱ ወሲዱ፣ "ሄሎ ዝሓፍተይ፣ ሮቤል ቁሩብ ተጸሊእዎ ኣሎ፣ ጸኒሑ ክድውለልኪ" በላ። ሶሊ ሕጂ እውን፣ "ሳሚ ዝበሃል ዓርኩ ኣሎ፣ በጃኻ ንዑ ራኸበኒ" በለቶ። ሮቤል ብምልክት ገይሩ ነቲ ወዲ፣ "ንገራ፣ ኣነ ክነግራ ኣይክእልን እየ" በሎ። እቲ ወዲ እውን፣ "ንሕና ኣይንነግራን ኢና፣ ብኻልእ ሰብ ጌርና ንነግራ ማለት እዩ። ኣብ ሱዳን ንፈልጦም ሰባት ስለ ዘለዉ ብኣቶም ጌርና ክንነግራ ይሓይሽ" ኢሉ ቴሌፎን ዓጸዋ። ሶሊ ነቲ ክዛረብዎ ዝጸንሑ ትሑት ድምጺ ዘለዎ ዘረባ ኣብ እዝና ኣልጊባ ጽን ኢላ ምስ ሰምዓቶም ናብ መሬት ክትወድቕ ግዜ ኣይወሰደትን። ሞባይል ካብ እዝና ቀዲማ ምስ ወደቐት፣ ሶሊ እውን ድሕሪ እታ ቴሌፎን ክትወድቕ ግዜ ኣይበልዐትን። ኣብቲ ገዛ ሶሊ ሮዚ መሓዛኣ ምስኣ ስለ ዝነበረት ኣዝያ ሰንበደት። ማይ ኣምጺኣ ኣብ ኣፍ ልባ ተርከሰትላ። ብድሕሪ እዚ ሶሊ ደሓን ምስ ኮነት፣ ሮዚ መሓዛኣ ክትፈልጥ ሕቶታት ኣቕረበትላ። ሶሊ ግን ካብ ሓይሊ ዘረባኣ ሓይሊ ንብዓታ ይስዕራ ነይሩ። ትዛረቦ ቃላት ዝፍቀዳ እየን። ቀስ ብቐስ ግን ነቲ ዝሰምዓቶ ኩሉ ዘርዚራ የዕለለታ። ሮዚ መሓዛኣ፣ "እዋእ፣ እንቋዕ ካልእ ኣይሰማዕኪ እምበር፣ እዚ ደኣ እንታይ ምስ ሓዘን ዘቕርብ ኣለኪ?" ሶሊ መሓዛይ፣ ንስኺ ሕጂ ነብሰ ጾር ኢኺ ዘለኺ። መጀመርታ ጉዳይ ጥዕናኺ ግበሪ። ብዝተረፈ ኸኣ ክትጽልይሉ ደኣ ዘለኪ እምበር፣ ከምዚ ዶ ከምቲ ዶ እንዳበልኪ ነብስኻ ምውራድ ግደፍዮ በለታ። ኡፍ፣ ግደፍኒ ሮዚ፣ ጥንስቲ ዶ ገለ ኣይትበልኒ። ብቐደሙ ጥንስቲ ምዃነይ እኮ ኣይፈትዎን። ሕጂ ኸኣ እዛ ቆልዓ ተወሊዱስ ኣቦ ዘይብሉ ካብ ዘዕብዮ ከስድዶ ጥራይ ዘለኒ። ንሱ እዩ ኸኣ እቲ ዝሓሸ። ሮዘይ፣ ብቻኺ ኣብዚኣ ሓግዝኒ። ብድሕሪኡ ኸኣ ምሽ ንስኺ ሊብያ ትሓስቢ ኣለኺ፣ ኣነ ኸኣ ካብ እግርኺ ኣይተርፍን እየ በለት ሶሊ ንብዓታ ከም ጥሚቕ ማይ ክረምቲ ንገዛ እንዳጠለለ። እዋእ ሶሊ፣ በጃኺ በስመ ኣብ በሊ። ደሓር ከኣ እዚ ጥንሲ እኮ ካብ ዘይትፈልጥዮ ሰብ ኣይኮንክን ጠኒስክዮ። ንስኺ ተፍቅርዮ ትኣምንዮ እንተ ኔርኪ በቃ ኣኸለ። መን ይፈልጥ ጽባሕ እዚ ዝውለድ ቆልዓ ንጽቡቕኪ ይኸውን። በጃኺ ሶሊየ፣ ከምዚ ዓይነት ሓሳብ ትሓስቢ እንተኾይንኪ ክንረሓሓቕ ክንፈላለ እዩ ዘለና። ኣቲ ሮዝየ፣ ሓንቲ ሰበይ ንስኺ እንዳበልኩስ ክንፈላለ ትብልኒ? እሞ ነቲ ትገብርዮ ሕማቕ ጸወታ ድያ ስልጣኔኺ ክኸውን ትብህግኒ ዘለኺ? ዶስ ጽባሕ ንግሆ ጥንሲ ከተስድዲ ከለኺ ነብስኺ ምስ ለከመኪ ተሓታቲት ኮይነ ኣብ ስቓይ ክነብር ትፈርድኒ ኣለኺ? እሞ እንታይ ተይገበርኩ ደኣ ይሓይሽ? ትገብርዮ ዶ? ህውኽ ዝብኢ ቀርኒ ላም ይነክስ ከይኮነኪ ኣይትተሃወኺ። ሕሰብዮ እሞ፣ ክንደይ ሰብ ድዮም ውላድ ዝኣብይዎም፣ ካብ ከተማታት ህጻውንቲ ወሲዶም ከም ደቆም ገይሮም ዘዕብይዎም፣ ክንደይ ሰብ ከኣ ሰኣን ውላድ ዘልዕልዎም ስኢኖም ኣብ ዓራት ነቒጾም ዝሓድሩ። ስለዚ ሶሊ መሓዛይ፣ ዝኾነ ይኹን ኣጋጣሚታት ደጊምና ምስ ንሓስበሎም ኢና ንዕወተሎም። ደሓር ከኣ ንሊብያ ኣነ እዚ ወርሒ እዚ ክጸንሕ እየ በለታ ሮዚ። ሶሊ ንብዓታ ሓንሲሳ፣ እሞ ሮዚየ፣ ንሊብያ ምሳኺ ክብገስ እየ፣ በጃኺ ሮዚየ፣ እዚኣ ሕራይ በልኒ። ሶሊ፣ ብዛዕባ እዚ ኣይሕስወክን እየ። ሰብኣየይ ምሳይ ይብገስ ስለ ዘሎ መጀመርታ ንዕኡ ክሓቶ። ብድሕሪኡ ኸኣ ወይ ብሓደ ሳምሳሪ ንወጽእ ወይ ከኣ ብናይ ካልእ ሳምሳሪ ትቕድምኒ። በለታ። ሳሚ ምስቶም ተሳፊሮም ዝነበሩ ኣብ ሓደ ጫፍ ከተማ ናይ ሊብያ መኽዘን ኣራገፍዎም። እቲ መኽዘን ሓድሽ እዩ ነይሩ። ቅድሚ ሕጂ ሰብ ነይሮም ኢልካ ኣይትግምቶን። ብጽቡቕ መግቦም ኣብሊዖም ኣብ መሬት ዝንጸፍ መንጸፍ ኣንጺፎም ተቐበልዎም። ብድሕሪኡ ንሳሚ ካብኣቶም ፈልዮም ናብ መኪና ሰቒሎም ሒዞሞ ናብ ሰዓታት ዝኸውን ጉዕዞ ተጓዓዙ። ኣብቲ ዝደልይዎ ቦታ ምስ በጽሑ ንሳሚ ኣውሪዶም ናብ ሓደ ዓቢ መኽዘን ብገረብ ናይ ተምሪ ዝተሸፈነ ማዕጾ ከፊቶም ንዕኡ የእትዮሞ። ንሳቶም ዓጽዮሞ ተመለሱ። ሳሚ ኣብ ምንታይ ከም ዝኣተወ ክርድኦ ኣይከኣለን። እዚ ኣቲኻዮ ዘለኻ ገዛ መኽዘን ናይ ሬሳታት ዝብል ድምጺ ብገለ ክሰምዕ ሃንቀውታ ገይሩ። ምኽንያቱ ኣብቲ ኣትይዎ ዘሎ ገዛ ካብ ትጽቢቱ ንላዕሊ ኢኻ ትግረም። ዜግነቶም ብዘየገድስ ቁጽሮም 50 ዝኾኑ ሰባት ብዘይካ ቀዳድ ዝኣረገ ኮስቱም እምበር ካልእ ዓይነት ልብሲ ኣብ ዝባኖም ኣይትርእይን ኢኻ። የዕጽምቶም ብማህረምቲ ተጋሂጹ፣ ቆርበቶም ብጎማን ኤሌክትሪክን ተጨባቢጡ ቆሲሉ፣ ዝድቅስሉ ምንጻፍ ደም ተኻዒዎስ ነቒጹ ኣዝዩ ሽታ ገይሩ። ሳሚ፣ እወይ ኣነስ ዘይሓልፈለይ። ካብ ዓጸቕቲ ድሒነ እንዶ በልኩስ ናብ ዓጸቕቲ። ዝኸፍአ መከራ ረኺብኒ። ኣሕ! ሕጅስ ንዓይ ከምዚኦም እዮም ክገብሩኒ ማለት ድዩ? ኣተደይ መዓረይ፣ እንታይ ዘይተወድአ መርገም ዶ ነይርኒ? ምሽ ፍቕርኺ ከየስተማቐርኩ ኢኺ ተፈሊኽኒ። ንኽትረግምኒ ደኣ መዓስ ኣርኪብክለይ? ሳሚ ኣብ መሬት ተንበርኪኹ ርእሱ ብኽልተ የእዳዉ ጨቢጡ ንሰማይ ኣንቃዕሪሩ እዩ ዘማርር ነይሩ። ኣጆኻ ዝወደይ፣ ቅንዕ በል ዝብል ድምጺ ካብቶም ጭውያት ሰምዑ። ቀጺሎም እውን ንዓሞ ኣብዛ ጎነይ ኮፍ በል በሎ። ሳሚ ደንጉየን ከም ናቱ ቋንቋ ምስ ሰምዐ ገለ ምልክት ተስፋ ገበረ። ኣጆኻ ዝወደይ፣ ፈጣሪ ሕለፍ ዘይበላ ነፍሲ ኣይትሓልፍን እያ። ኣገሪምናካ ንኸውን ኢና፣ ግና ዝወደይ ብኸማኻ ዓይነት ሰባት ኣይትገረም። ሳሚ ጽን ኢሉ ክሰምዕ ምስ ጸንሐ፣ ብምንታይ ደኣ ክግረም? ኢሉ ሓተቶ። ኣይትኹለፈኒ ዝወደይ፣ መጀመርታ ኣዋህልል። ፈጣሪ ንዓይ ንዓኻ ነዞም ገፋዕትና ብሓደ ዓይኒ ኣረኣእያ እዩ ፈጢርና። ስለዚ ብሩኸይ፣ በቲ ከም ናትካ ገይሩ ተፈጥረ ዘይኮነስ፣ በቲ ካብ ናትካ ዝተፈልየ ዓይነት ኣፈጣጥራ ዘለዎ ኢኻ ክትግረም ዘለካ። ኣባህላይ ሽግርን መግብን ሓለፍቲ እዮም። ነዚ ወሪድና ዘሎ ከምዚ ጌርካ ከተማርሮ ዝጸናሕካ ምስ ትገብር ካልኣይ ውርደት ኢኻ ትሽምት ዘለኻ። ንጻጸ እሞ ተመልከቶ፣ ፍርቂ ነብሱ ተቖሪሱ ኩላሶ ሰለይ እንዳበለ ይጓዓዝ። ንኽትገብሮ ዝደለኻ ክፋእ ተኾይኑ ሸይጣን ኣብ ጎንኻ የተባብዐካ እዩ። ፈጣሪ እውን ከምኡ ንጸላኢ ይቃለሰልካ። ንጽቡቕ እንተ ተበጊስካ ኸኣ ብዙሕ ጻዕሪ ይሓተካ። ኣፈጣጥራና ብመከራን ሽግርን ዝተኸበበ እዩ። ዕላሉ ከይወደአ እቶም ኣረሜናት ፍጥረት ሰብ ዘይብሎም ንሳሚ ከዕልሎ ምስ ረኣይዎ፣ ካበይ ዘምጽኦ ሓይሊ እዩ ደኣሉ ዘዕልል ዘሎ ኢሎም ኣብ ቅድሚ ሳሚ ጎማ ኣቃጺሎም ኣብ ጻዕዳ እግሩን ዝባኑን ጥብጥብ ኣበሉሉ። ንሳሚ እንዳረኣዩ እውን ገንዘብካ እንተዘየውሪድካ ክንቀትለካ ኢና እንዳበሉ ብዓረብ ኣሳቐይዎ። ስርሖም ወዲኦም ገዛ ዓጽዮም ምስ ወጹ ሳሚ ከልዕሎ ኢሉ ጉዝጉዝ በሎ። ጨርቂ ካብ ክዳኑ ቀዲዱ ንብዓይኑ ዝኣቱ ዝነበረ ደም ደረዘሉ። እቲ ኣብ ጎኒ እቲ ክህረም ዝጸንሐ ኣጆኻ ዝሓወይ ክብል ብሓቦ ክሳዱ ጠወየ። ንሳሚ ርእይ ምስ ኣበሎ፣ እውይ ሳሚ ወደይ እንዳበለ ኣብ ቅድሚ ሳሚ ትንፋሱ፣ እውይ እዋይ ሳሚ ወደይ ንዓኻ ከ ኣርኪቦምልካ ወይ ወደይ እንዳበለ ኣብ ቅድሚ ሳሚ ትንፋሱ ሓለፈ። ሳሚ ግን መን ምዃኑ ክሳብ ሕጂ ኣይፈለጦን ዘሎ። ምኽንያቱ ንመለለዪ ዝኸውን ኣካላቱ በቶም ጨካናት ተበላሽዩ እዩ። ክፈልጦ ኢሉ ብዙሕ ጽዒሩ። ድሒሩ ግን በታ ኣብ ክሳዱ ዘላ ገነተይ ትብል ውቃጦ ምስ ረኣዮ ኣዝዩ ሰንበደ። ግርማይ! ግርማይ! እንዳበለ እውን ዓው ኢሉ ገዓረ። ግርማይ ግን ወይከ! ግርማይ ኣብ ሱዳን ከለዉ ከም ኣቦኡ ኮይኑ ክንዲ ኩሉ ዝኾነሉ ዝነበረ ሰብ እዩ። ሳሚ ነቢዑ ሓዚኑ፣ ነቢዕኻን ሓዚንካን ሞት ዝምለስ እንተዝነብር ነይሩ፣ ብልክዕ ኣብቲ ህሞትቲ ትንፋስ ግርማይ ምተመልሰት። እቶም ኣረሜናት መሬት ምስ መሰየ፣ ነታ ዘይትጠቅምን ማይ ብዙሕ ከሎ ብብቃቑ ዝህብዎም እኸለ ማይ ከብጽሑሎም መጹ። ግርማይ ሕማቕ ኣማውታ መይቱ፣ ሞት ነፍሲ ከይኣኽሎ፣ ሞት ስግኡ ካልኣይ ግዜ ሞይቱ። ንቡር ሓመድ ኣዳም እኳ ተተረፈ፣ ወላ ንማለቱ ሓመድ ኣይቀበርዎን። ንግርማይ ኣብታ ዝነበርዎ መዝራዕ ብሓደ ጸግዒ ጓሓፍዎ። ንሳሚ ኣብ ዓለም እቲ ዝኸፍአ ጨና እንታይ እዩ እንተዝብልዎ ብልክዕ ሰብ ምስ ሞተ ኢሉ ምመለሰ። ሶሊ ከብዳ ሓቒፋ ደሃይ ሳሚ ክትረክብ ለይትን ቀትርን ከይደቀሰት ብሓሳብ ተዋሒጣ። ሎሚ ዶ ጽባሕ ደሃይ ይገብር እንዳበለት ምስ ነብሳ ትላዘብ እሞ መልሲ ግን ኣይትረክብን። ሮዚ መሓዛኣ ድሕሪ ወርሒ ንሊብያ ዝብገስ ኢላታ ከም ዝነበረት ኩልና ንዝክሮ ሓቂ እዩ። ንሶሊ ደዊላ ኸኣ፣ "ሄሎ ሰሊ መሓዛይ፣ ከመይ ቀኒኺ ዝያዳይ?" "ሮዚየ፣ ደሓን እየ፣ ከመይ ቀኒኺ ንስኺኸ?" "ጽቡቕ ኣምላኽ ይመስገን ሶሊየ። እንታይ ድየ ክብለኪ ደልየ? ንሰብኣየይ ኩሉ ጸገምኪ ነጊረዮ። ምሳና ተቐርቂራ ከም ትኸይድ ከኣ ንገርያ ኢልኒ።" "እውይ ሮዚየ፣ ብሓቂ ውዕለትኪ ብዙሕ እዩ። ትርጉም ምሕዝነት ከኣ ብግብሪ ኣርኢኽኒ። ሰብ ኣብ ግዜ ሓጎስካ ጥራይ እዩ ንምሕዝነት ድልዱል ዘምስሎ። ኣብ ግዜ ጸገምካን ሽግርካን ግን የእዳው እዩ ዝስሕብ። ንስኺ ግን ሮዚየ፣ እኳ ደኣ ካብ ግዜ ራህዋይ ዝያዳ ኣብ ጸገመይ ደልዲልኪ ምሕዝነትና ኣርኢኽኒ። ንዘለኣለም ኣይክርስዐክን እየ።" "ኖ ሶሊየ፣ ከምኡ ኣይትበሊ። ደሓር ከኣ ኣነን ንስኽን እኮ መሓዙት ጥራይ ኣይኮናን፣ የሕዋት እውን ኢና። ስለዚ ክትውድስኒ ወይ እውን ክትሕጎስለይ ኢለ ዘይኮንኩስ፣ ሕልናይ ክዓግበለይ እየ ገይረ። ግዳ ድሕሪ ጽባሕ ክንብገስ ኢና፣ ክትዳለዊ ኣለኪ። ንግሆ ክመጸኪ እየ። ቻው ዝያዳይ" ብኢላ ተፋነወታ። መዓልታት እንታይ ኣለዎም? ጽባሕ ወጊሑስ ድሕሪ ጽባሕ ኣርኪቡ። ሶሊ ናይ 3 ወርሒ ጥንሲ ተሰኪማ፣ ሮዛ ምስ ሰብኣያን ክልተ ደቃን ጉዕዞ ሰሃራ ፈለሙ። ሶሊ ምስ ሮዚ መሓዛኣ ብውሽጢ ምስቶም ኣውቲስታታት ተጻዒና፣ ነታ ኣዝዩ ዘስካሕክሕ ሰሃራ መሬት ሱዳን ሊብያን ሄ እንዳበላ ጀመራኦ። ካልኦት ኣዋልድ ኣወዳት ዝርከብዎም እውን ብድሕሪት ተጻዒኖም ብርቱዕ ንፋስን ሓመድን ኣብ ዝባኖም እንዳረገፈ፣ ሓርጎጽጎጽ ናይቲ መኪና ንመቀመጫኦም ሕበጥ ገዲፉ ብርቱዕ ቅርጥማት ገበረሎም። ኣዝዩ ዝምረርን ዘጨንቑን እዩ። እንታይ እሞ፣ ንሎሚ ገዲፍካ ንጽባሕ ቆልሕ እንዳበልካ ሰለይ ምባል እዩ። ክትቅየር ካብ መረጽካ ምዕንቃፍ ኣይትጽላእ እኳ ዝበሃል። መቸስ ድሕሪ ብርቱዕ ሽግርን ጸበባን ንሳቶም እውን ኣብቲ ሮቤል ዓርኪ ሳሚ ኣትይዎ ዝነበረ መኽዘን ኩፍራ ብሰላም ኣተዉ። ሮቤል ግን ሕሳብ ቀልጢፉ ስለ ዝኸፈለ ኣብቲ መኽዘን ኣይጸንሖምን። ንገምገም ባሕሪ ሓሊፉስ ንባሕሪ ምብጋስ ይጽበ ከም ዘሎ እቲ ወኪል ምስ ሓተትዎ እዩ ሓቢርዎም። ሰብኣይ ሮዛ ገንዘቡ ኣብ ሱዳን ተቐሪቡ ስለ ዝነበረ ንኽኸፍል ኣይደንጉየን። ብዛዕባ ሶሊ እውን ኣብ ሱዳን ከለዉ ምስቲ ዘበገሶም ሳምሳሪ ተዘራሪቦምሉ ስለ ዝነበሩ ካብ ስምምዖም ኣይወጹን። ኣብቲ ኩፍራ ዝበሃል ክልተ ለይቲ ሓዲሮም እውን ንገምገም ባሕሪ ብሓደ ተበገሱ። ዝኸፈሉ ሰባት ክሳብ 75 እዮም ነይሮም። ሓንቲ መኪና ኸኣ 20 ሰብ እዮም ዝጽዕንዋ። ከኽፍሎም ከኣ ኣብ ኣርባዕተ መኪና ጸጽዒኖም ንጉዕዞ ገምገም ባሕሪ ኣፋነውዎም። ሶሊ በይና ምስታ ካልኣይቲ መኪና፣ ሮዛ ምስ ደቃ ኣብታ ራብዐይቲ መኪና፣ ኣማን ሰብኣይ ሮዛ ኸኣ ምስታ ቀዳመይቲ መኪና ስቕ ኢሎም ፋሕ ብትን ኣተውሎም። ግና ኩላቶም ኤርትራውያን ስለ ዝነበሩ ኣዝዮም ኣይሓረቑን። ካብ ኩፍራ ከባቢ ሰዓት 11 ፍርቂ ለይቲ እዮም ኣበጊሶሞም። እተን መኻይን ተሰሪዐን ዝኸፍአ ጉዕዞ ሰሃራ ፈሊመንኦ። ብብርቱዕ ናህሪ ልብኻ ዘናውጽ ዕሽሽታን ሓመድን ንፋስን ብድሕሪት እንዳገደፋን እንዳውደቓኦምን ይጓዓዛሉ ኣብ ዝነበራሉ፣ ከም እንደገና እቲ ሶሊ ዝነበረታ መኪና ኣብቲ ሙት ሓመድ ሰሃራ ፍጥነታ ወሲኻ ንላዕሊ ክትወጽእ ምስ ወጸቶ ኣዝዩ ቁልቁል ስለ ዝነበረ ምስቲ ዝነበረቶ ናህሪ ክትግምጠል ኣይጸገማን። እቶም ኣውቲስታታት ሓሽሽ ስሒቦም መኪና እዮም ዝዝውሩ። እኳ ቁሩብ ሰብ ጽዒንና ኣለና፣ ትንፋስ ተሰኪምና ኣለና ይብሉን። ኦፍ! እቶም ኣብቲ መኪና ዝነበሩ 20 ሰባት ገሊኦም ሞይቶም፣ ዕድል ዝገበሩ ብመስበርቲ ሓሊፉሎም። እቶም ኣውቲስታ ክልተ እዮም ነይሮም። እቲ ሓደ ክትግምጠል ከላ ካብ መኪና ወዲቑ ሳህራ ከም ጠምዩ ዝነበረ ኣፍ ሃህ ኣቢሉ እንቋዕ ደሓን መጻእካ እንዳበለ ተቐቢልዎ ሓጥቑ። እቲ ሓደ ኸኣ ምስኣ ተገምጢሉ፣ ግን ካብቶም ኩሎም ኣብቲ መኪና ዝነበሩ ንሱ ዝሓሸ ወጺኡ። 23 ሰባት ዝነበሩ 17 ሰባት ብህይወት ተሪፎም፣ እቶም ካልኦት ግን ግዳይ ሳህራ ኮይኖም። መሬት ወጊሑ ክሳብ ዝመሲ ብብዙሕ ጓህን ቃንዛን ጥሜትን ንዕድሎም ኣማረሩ። እታ መኪና እውን ደጊማ ከም ዘይትሰርሕ ኮነት። ሶሊ ምስቶም ብመስበርቲ ካብ ሞት ተጋለገሉ ድሒና እያ። እተን ብድሕሪትን ብቕድሚትን ብጾተን ሒዘን ዝነበራ መኻይን ኣብቲ ሳህራ ተጣፊኦም እዮም። መን ኣበይ ኣሎ፣ መን በየን ኣሎ ኣይፈልጡን እዮም። በዓል ኣማን ምስታ ቀዳመይቲ ተበገሰት ጉዕዞ ናብ ሽወሪፍ ዝበሃል ቦታ ከም ዝበጽሑ ነቲ ካብ ኩፍራ ዘበገሶም ወኪል ደዊሎም ሓበርዎ። ሮዚ ምስ ደቃ ኸኣ ምስቲ መወዳእታ ተፋነወት ጉዕዞ ቁሩብ ምስ ከደ ፖላይስን ጨወይትን ብዙሕ ስለ ዘበሳጨውዎም ድሒራ በቲ በዓል ሶሊ ዘለውዎም መጺኣ ነቶም ግዳያት ተስፋ ኮነቶም። ንድሕሪት ደዊሎም መኪና ከም ዝሰዱሎም ከኣ ገበሩ። ኣይደንጎይዎምን፣ ቀልጢፎም መጽዎም። ሕጂ እውን ከም እንደገና ጉዕዞኦም ጀመረ። መቸስ ዘይሓልፈላ ጭሩ መስከረም ተዓወር ከም ዝበሃል፣ ንኸርተት ሊብያን ሳህራን ምረቱን ብቓላት ክገልጾ እኳ ተፈተንኩ፣ ግን ካብ ባሕሪ ብጭልፋ ዘይኮነስ ብማንካ ከማን በዚሑ። ካብቲ ሓደ ተገላገል እንዳበልካ ዝያዳ ይስዕቡኻ። ካብኡ ሓሊፈ እንተበልካ እውን ንህይወትካ ዝፍትነካ ጸበባ ይረኽበካ። እቲ ጉዕዞ ውዒሉ ንምሸቱ ኣብ ጥቓ እቲ ሸውሪፍ ዝበሃል ቦታ ብማዕዶ ጠሚትካ ዝረአ ምስ በጽሑ፣ በጺሕና እናበሉ በዚ መጺኦም ዘይተባህሉ ጸሊም መኪና ዝሓዙ ሰለስተ በብረቶም ኣብ ክባ የእተውዎም። ተጻባእቶም መዓልታዊ ዘይኮነስ ኣብ ሰዓታት እዩ ኮይንዎም። ተስፋኦም ጸልሚቱ ዝነበረ ትምኒቶም ከም ትኪ በኒኑ። እቲ ሒዝዎም ዝነበረ መራሕ መኪና ነታ መኪና ከህድማ እኳ ተፈተነ፣ ግን ከም ናይ ማንቴለ ዘሊላ ዘሊላ ናብ ኢዶም ዓሊባ። ነቲ ኣውቲስታ ኣይብላዕ ኣይስተ ገይሮም እዮም ሃሪሞሞ። መሬት ብጸሓይን ረስንን እናተቓጸለ ዋላ እኳ ማዕረ እቲ ግፍዒ ይውረዶም፣ ካብ መኪና ናብ መኪና እንዳቐየሩ ንድሕሪት ድዮም ንቕድሚት ዘብልዎም ነይሮም ክፈልጡ ኣይከኣሉን። ምኽንያቱ ተዳሂሎም እዮም። ድሕሪ ብዙሕ ኮለል ናብ ሓደ ከመይ ዝበለ ገዛ ዓሸግዎም። እንታይ ክኾኑ እዮም? እንታይ ክብልዎም እዮም? ግድል እዩ ኮይንዎም ዘሎ። በቃ እታ ጽባሕ ከይጸውዕዋ ባዕላ መጺኣ እንዳበለት ትመጾም ከም ዘይነበረት ኣብ ሎሚ በጺሓ ግን ሓንጊዳ። ብጥሜት ዓሪቖም እንከለዉ ዋላ እኳ ዝብላዕ ኣይሃብዎም፣ ሶሊ ሕጂ እውን ካብ በዓል ሮዚ ንበይና ኮይና እያ ሽግር ተስተማቕር ዘላ። ጥንሳ ድሮ ኣዋርሕ ኣቑጺሩስ ኣጸቢቑ እዩ ክፍለጥ ጀሚሩ። ብዙሕ ጉህያ፣ ነቢዓ፣ ኣማሪራ፣ ሰለ ኢላ ብተስፋ ንጽባሕ እንዳ ኣማዕደወት፣ ጽባሕ ግን መመሊሳ ክትርሕቓ ተረባረብ ኮይንዋ። ኣብቲ ዕጹው ገዛ ክሳብ ን8 መዓልታት ዝኸውን ብብዙሕ ጥሜትን መግረፍትን ስቅያትን ዝበዝሖ ብዓቕሊ ጸንሑ። ድሕሪኡ ግን እቲ ንባሕሪ ዝሰዶም ሒዝዎም ዘሎ ሰምሳሪ ምስቶም ሊብያውያን ተሰማሚዑ ካብቲ ዝነበርዎ ከም ዝወጹ ገበረ። ካብኡ ኣውጺኡ ናይ ሓደ ለይቲ ምስ ተጓዓዙ ኣብ ሓደ መኽዘን ዓጽዩ፣ ናይዚ ተኣሲርኩሞ ዝቐነኹም ገንዘብ ነፍሲ ወከፍኩም 500 ዶላር ክፈሉ፣ እንተዘይኮይኑ ናብ ከምኣቶም ዝኣመሰሉ ካልኦት ሊብያውያን ክሸጦም ዘጸግመኒ ኣይኮነን በሎም። እቶም ሰባት 17 እዮም ነይሮም። የሕዋቶም ዘለዎም ቀልጢፎም ሕሳቦም ኣውረዱ። ከም በዓል ሶሊ ኸኣ ብጭንቀት ተጨማሊቖም ነቲ ሰምሳሪ ክልምንዎ ይውዕሉ። ሰምሳሪ ግን ንልመናኦም ዝቕበልን ዝሰምዕን ኣይነበረን። ንገሊኦም ዝኸፈሉ ካብቲ ዝነበርዎ ኣውጺኡ ንባሕሪ ኢሉ ኣበጊሱ እንደገና ጨወዮም። ዕድል ዝገበሩ ኸኣ ሃዲሞም እምበር ኣበይ ከም ዝዓለቡን ናበይ ከም ዘበሉን ዋላ እኳ ዝፈልጥ ሰብ ኣይነበረን። እንትርፎ ባዕሎም። ሶሊ ጸግዒ ይኾነኒ ትብሎ ሰብ ኣብ ደገ ዝኾነ ኣይነበራን። እቶም ትማል ጸግዐይ ትብሎም ዝነበረት ናይ ቀረባ ሰባ፣ ናብ የዕሩኽቶም ሕቶ መርዓ ምስ ኣቕረቡላ፣ ዘፍቅሮ ኣለኒ ኢላ ምእባያ ከም ዘይፈልጥዋ እዮም ኮይኖም። ኣቱም ሰባት፣ ፍቕሪ ገንዘብ ዝወልድ እምበር ገንዘብ ዶ ፍቕሪ ወልድ እዩ? ወላ ደኣ ብገንዘብካ ምስ ድላይካ ተጻመደሉ፣ እቲ ትጻመዶ ግን ኣይከም ብፈጣሪ ዝወሃበካን። በቃ፣ ሶሊ ድሕርዚ እቲ ናይ ቀረባ ሰብ ክንዲ ኩሉ ዝኾነላ ዝነበረ ሳሚ እዩ። ሳሚ ግን ኣብዚ ሕጂ ሰዓት ካብ ናይ ናታ ዝኸፍእ ስቅያት እዩ ዘሕልፍ ዘሎ። ሮዚ መሓዛ ሶሊ ኣብ ሱዳን ከለዋ፣ ሶሊ ድቂ ምስ ሓዘት ክስድዶ እየ ምስ በለታ፣ ግደፊ፣ ሓደ መዓልቲ ንጽቡቕኪ ይኸውን እዩ ዝበለታ፣ ብልክዕ ንጽቡቓ ኮይኑ እዩ። ነተን ከም ሶሊ ዝኣመሰላ ሰለስተ ደቂ ኣንስትዮ መርወይ ስምዒት ልብያውያን ኮይነን እየን። ሶሊ ግን ነብሰ ጾር ኮይናቶም ኣይደፈርዋን። ሕሰብዎ እሞ፣ ወላ ነታ ብልቢ ተፍቅሮ ዝነበረት ንርክብ ሓቲትዋ ድንግልናይ ድሕሪ መርዓ ኢላ ንዓመታት ዝዓቀበቶ ክብራ ብዘይ ድሌታን ብዘይትፈልጦም ሰባትን ክድፈር ኣይግድንን። ኣየ ስደትሲ ናይ ኢድካ ኣይትስኣን። እቲ ሳምሳሪ ብቴሌፎን እዩ ዝረኽቦም። እምበር ንሱስ ገንዘቡ ተተሪሱ ጥንቅልዒት ደቂሱ በቲ ገንዘቦም እዩ ዝገዝኦምን ዝሸጦምን። ሶሊ ሕርሳ ተቓሪቡ ኣደዳ ጭንቀትን ጣዕሳን ኮይና ነብሳ ኣውዲቓ ተጨማሊቓ። ብድሕርዚ ሓደ ካብቶም ገንዘቦም ኣውሪዶም እንደገና ክጭወዩ ዝሓስቡ ሃዲሙ ነብሱ ኣውጺኡ ኣብ ከተማ ትራብሉስ ኮይኑ ነቲ ዘበገሳ ሳምሳሪ ክጣበቐላ ጀመረ። ሰብኣያ ኣብ ሳህራ ወዲቑ ጠፊኡ፣ ንሳ ኸኣ ተጨውያ ትሳቐ ኣላ። ገለ ምስ ትኸውን ተሓታትነት ናባኻ እዩ ምስ በሎ፣ ሓገዝ ኣበርኪቱ ንሶሊ ከፈለላ። ንመን ኣለዎ ዝገለዎ እዩ ነገሩ። ኩሉ ወዲ ኣዳም ብሕልና ተተበጊሱን እንተሓቢሩን ዓጋቲ ከም ዘይብሉ ውሕጅ እዩ። ሶሊ ካብቲ ዝነበረቶ ዓዘቕቲ ወጺኣ ንባሕሪ ምፍታን ድዩ ይሕሸኪ ወላስ ንኸተማ ዝብል ሕቶ ኣቕረቡላ። ሓሻካ ሶሊ ግን ደንጊጾም ባዕሎም ዘውጽእዋ መሲልዋ ብቋንቋ ገይራ ምርቕ ኣበለቶ። ኣነስ ንባሕሪ ይሕሸኒ ዕድለይ ይርኢ እውን በለቶም። ታክሲ ተሰቒሎም ምስታ ተሪፋ ዝነበረት ሓንቲ ብጸይቲ ንገምገም ባሕሪ ኣፋነዎም። ሳህራ ይእኸለክን ግዲ ኢልወን ብጸሊም ጽርግያን ቀጥራንን ተረጋጊአን ተቐሚጠን ናብ ገምገም ባሕሪ ነቐላ። ሰዓታት ብደቓይቕ ተሰንዩ፣ መዓልታት ብሰዓታት ተተሪእሱ፣ ድሕሪ ሓደ መዓልትን ፈረቓን ናብ ዙውራ ዝበሃል ገምገም ባሕሪ በጽሓ። ኣብቲ መኽዘን ብዙሓት ኤርትራውያን ሶማልን ዘለዎም ሓሙሽተ ዝኾኑ ዝተፈላለዩ ሃገሮም ጸንሕዎም። ሶሊ ኣዝያ ተሓጒሳ፣ ንሮዚ መሓዛኣ ክትረኽባ እውን የማን ጸጋም ቁልሕ በለት። ክትረኽባን ክትሪኣን ግን ኣይከኣለትን። ንብዙሓት ሓቲታ ኣይንፈልጦምን መለሱላ። ሕቶ ስለ ዘየዕረፈት መልሲ እውን ኣይሰኣነትን። ቅድሚ ሓሙሽተ መዓልቲ ባሕሪ ተሳጊሮም ንላምቡዶዛ ኣትዮም ዝብል ብስራት ሰምዐት። ኣይ ሓጎስ ኣይ ሓዘን ኮይና ተኾርምያ በኸየት። ካብ ዝረኣይዋ ንምንታይ ትነብዒ ኢሎም ምስ ሓተትዋ፣ ስቕ ኢለ እየ ብነብሰይ። ተሓጒሰ ድየ ወላ ሓዚነ ኣይፈልጥን። ግን ውሽጠይ ተሓጒሱ ክንሱስ የዒንተይ ይነብዕ። ናይ ሓጎስ ንብዓት እዩ ዝኸውን። ደሓር ከኣ እንቋዕ ኩላህና ኣብዚ ይሃለና ኢላ መለሰትሎም። ንሳቶም እውን ከብዶም በሊዓቶም። ጥሕኒ ካብ ሰሃራ ሒዞሞ ዝመጹ በጽቢጾም ቀረቡላ። ምስ ሰተየት እውን መዕረፊ ዝኸውን ቦታ ሂቦም፣ ከም ትፈልጥዎ ናይ ሊብያ እክብ ኢሎም ከዕልሉን ሕሉፍ ህይወቶም ክሓትዋ ጀመሩ። ሶሊ ፍርቂ ቃላታ ብንብዓት እዩ ዝገልጽ ነይሩ። ሓደ ድሕሪ ሓደ እንዳዘርዘረት ከኣ ኩሉ የዕልለቶም። ሕጂ እውን ኣመና ደንገጹላ። ኣጆኺ ኣለናልኪ እንዳበሉ ጸግዒ ክኾንዋ ኣተስፈውዋ። ኣብቲ መኽዘን ኣርባዕተ መዓልቲ ምስ ኣቑጸሩ ጉዕዞ ንባሕሪ ተሻባሸብ ኮይኑ፣ በብሓምሳታት ገይሮም ብመኪና እንዳጓዓዙ ናብ ጃልባ ኣስቀልዎም። ሰዓት 11 ናይ ለይቲ ኣቢሉ ይኸውን ነይሩ። 180 ሰባት ኣብ ክልተ ቫይቨር 99 ጽዒኖም ናብቲ መዓት ህዝቢ ዝወሓጠ ጸሊምን ጨካንን ባሕሪ ኣፋነውዎ። ማይ ብየማን ጸጋምን እንዳተገጨቡ፣ ፍሉያት ሰባት ተሲኦም እንዳጸረጉ ክሳብ ወጋሕታ ተጓዓዙ። ቀሪብና ኢና ሕጅስ፣ ናይ ኢታሊ ትቐርበና ትኸውን ወይ ከኣ ንኣቱ ንኸውን እናበሉ ጃልባ ሞተርኣ ተባላሽያ ኣብቲ ማእከል ባሕሪ ደው በለት። እታ ንእሽቶ ጃልባ ከም ኣብ ኣየር ዝፈነኻያ ባላንቺና ንፋስ ናብዚ ናብዚ ዘብላ ነበረ። ኣብቲ ጸሊም ባሕሪ ሰብ ቀልቡ ብማዕበል ተኣዚዛ ናብ ድላያ እንዳጠወየ ነቶም ውጹዓት ሃለዋቶም ምቁጽጻር ክሳብ ዝስእኑ ገበረ። ማእከላይ ባሕሪ እውን ኣፉ ገቲሩ ብርቱዕ ድምጺ እንዳድመጸ ክውሕጦም በሃገ። የማን ጸጋም ቁሊሕ ኢልካ ክንዲ ጎቦታት ዝኸውን ማዕበል እምበር ንተስፋ ዝኸውን ትዕዝብቲ ኣይትርእን። ብሬድዮ ርክብ ናብ ጣልያን ብዙሕ ግዜ ደዊሎም። ንሶም ግን ቀሪብና ንመጸኩም ኣለና እንዳበሉ ትጽቢት ኣልቦ ገበርዎም። መቸስ ኣብቲ ባሕሪ ክሳብ ን10 ዝኸውን ሰዓታት ብዘይ ሓደ ጸገም ድሕሪ ምጽንሖም፣ ካብዚ ንላዕልስ ዓቕሚ የብለይን፣ ይኣኽለኩም ግዲ ኢላ እታ ጃልባ ብዙሕ ማይ ምስ ኣተዋ፣ ጉዕዞኣ ንቕድሚት ወይ ንድሕሪት ዘይኮነስ ንውሽጢ እንዳጠለቐት ክትጠልሞም ጀመረት። ኡፍ፣ በቃ ከምዚ ኮይኑ ጠፋኣና። ብዝቐደመ ክንዲ ዝውዳእ ኣባና ኸኣ ይድገም ኣሎ። ግን ክሳብ መዓስ? እኳ ሓንቲ ትንፋስ ከይትኸውንሲ ቀጻሊ ብጅምላ ክንቅዘፍ ቀለብ ዓሳታት ክንከውን። እታ ጃልባ ምስ ተገልበጠት ነጢሩ ኣብ ባሕሪ ዝኣቱ ቀልስ ምስ ምሕምባስ ማዕበልን ጀመረ። ምስታ ጃልባ ተገምጠለ ኸኣ ደጊም ድሕሬና ይጥዓመካ ዓለም እንዳበሉ ጉዕዞ ናብ ርሑቕ መገሻ ዘይምለሱሉ ዓዲ ተፋነውዋ። እቶም ብዘይሕለል ዓቕምን ክሳብ ፍርቂ ሰዓት ዝኸውን ክሕምብሱ ክቃለሱ ዝጸንሑ እውን በብሓደ ክስዕብዎም ጀመሩ። ሶሊ ምስ ሓደ ናይጀርያዊ ስባር ጣውላ ናይቲ ጃልባ ሒዛ ዓቕማን ዓቕላን ኣብ ምጽንቃቑ ሄሊኮፕተር ኣብ ልዕሊኦም ክትዝንቢ ተራእየት። እንታይ እሞ ድሕሪ ማይ ናብ በዓቲ እንድዩ ኮነ። ድሕሪ ኣብ ልዕሊኦም ምዝንባያ ዓባይ መርከብ ናይ ሊብያ ደበኽ በለቶም። ነቶም ብህይወት ዘለዉ ክኣርይዎምን ከድሕንዎምን ተጓየዩ። እቶም ዝደሓኑ 57 ሰባት እዮም ነይሮም። እቶም ካልኦት ግን ግዳይ ባሕሪ ኮኑ። 33 ትንፋስ ብሓደ ክሃልቁስ ኣየሕዝንን ዶ? ሕሰብዎ እሞ፣ እዚ ኩሉ ስቓይን ጸበባን የሕሊፍካ፣ ብጾትካ ንባሕሪ ከፊልካስ ተመሊስካ ናብቲ ጸሊም ዓዲ ሊብያ። የሕዋቶም ተገዲኦም እዮም ቁሩብ ከነጸናንዖም እኳ ክንዲ ዝብሉ ኣምጽእ ኣቢሎም ናብ እስር ቤት ዳጎንዎም። ከብዶም እኽለ ደለዩ። ብርቱዕ ድምጺ ሓሰኻ ይገብር፣ ግን ከመይ ኢሎም ክወርድ? ዝብላዕ እኳ ተዘይሃለዎም፣ ወላ እንተዝረኽቡ እውን ካብ ስጋ ናይቶም ግዳያት ዝምንጨቱ ዘለዉ ኮይኑ እዩ ዝስምዖም። ኣብቲ ዝኣትውዎ እስር ቤት ከቢቦም መዓልቲ ሓዘኖም ኣወጁ። ባዕሎም ንባዕሎም ድማ ክጸናንዑ ነናይ ውልቆም ግዴታዊ ሓሳብ ኮነ። ፈለማ ኣብቲ እስር ቤት ዝኣተዉ ብረት እናተኮሱ ብሓይሊ እዮም መግቢ ኣብሊዖሞም። ነቲ ምግቢ ከኒንያ ናይ መደቀሲ ሓዊሶም ስለ ዝሰርሕዎ ምስ ተደደሩ በብዘለዎ ውድቕ ውድቕ ኢሎም ደቀሱ። ጸሓይ ሓደርካ ህዝበይ ክትብል መጋረጃኣ ከፊታ ብርሃን ክትህብ ጀመረት። ፖላይስ እውን ምስኣ ማዕጾ ከፊቶም በብሓደ ሰሪዖም ናብ ቆጸርቲ ካንሸሎ ኣውጽዎም። እንታይ እሞ ክብሉና ወይ እንታይ እዮም ክገብሩና ዝብል ሓሳብ ናይ ኩሎም እዩ ነይሩ። ንሳቶም ግን የኣደበስ ተባሂሉለይ ሓድሽ ክዳን ቅያር መግብን ክዕድልዎም እዩ ነይሩ ምኽፋቶም። ምሃቦም ዝጽላእ እኳ ተዘይኮነ ግን ሕሰብዎ እሞ ምስ ሓዘኖም ከለዉ ብኣባላት ገይሮም ክትክት ይጸንሕዎም ተመሊሶም መቐሽሽ ኢሎም ቀንጠመንጢ ሂብዎም። በቃ ከምዚ ዘይሓስብ ህጻውንቲ ገይሮሞም። ኣይፈልጡን እምበር ኤርትራውያንስ ኣብ ማህጸን ወላዲቱ ከሎ ጥራይ እዩ ብህጻን ዝስመ። ባይታ ኮይኑ እምበር ድሎስ ኣብ ዙርያና እኳ ኣይምረኣናኩምን። ንሶሊ ንበይና ካብቶም እሱራት ፈልዮም ከዛርብዋ ናብ ክፍሊ መርመራ ወሰድዋ። ሶሊ ጥንሳ ተዛዚሙ ፍረ ምውጽኡ እዩ ተቓሪቡ። ዓረብ ናይቶም ዓዲ ክብድ ስለ ዝበላ ሓንቲ ዓረብ ትዛረብ ጓል ከምኣ ኤርትራዊት ጸውዐት። ኣብ ከተማ ትፈልጥዮ ዝቕበል ሰብ ኣለኪ ድዩ? መኪናና ገርና ከነብጽሐኪ በልዋ። ሶሊ ግን ክሳዳ ሰቢራ ንብዓታ ብምዕጉርታ ጥብጥብ እንዳበለ ኣባላት ብምልክት ርእሳ ነቕኒቓ ትፈልጦም ሰብ ከም ዘይብላ ሓበረቶም። ነቲ ትትርጉመላ ዝነበረት ንዓኺ ዝቕበል ሰብ ኣለኪ ድዩ ወይ ትፈልጥዮ ኣለኪ ድዩ ብምባል ሕቶ ኣቕረቡላ። ንሳ እውን ደቂ ገዛውታ ኣብ ከተማ ገርገሽ ዝተባህለ ከም ዘለዉ መለሰትሉ። ቴለፎን ኣቐቢሉ ኸኣ እንኪ ደውሊ፣ ንስኺ ሒዝክያ ክትወጺ ኢኺ በልዋ። ብጣዕሚ ተሓጎሰት። ምኽንያቱ ቅድሚ ሕጂ ብዙሕ ማእሰርትታት ናይ ሊብያ ስለ ዝረኣየት ንደቂቕ ከማን ኮፍ ክትብሎ ኣይትምነን እያ። ቴለፎን ደዊላ ሰላማት ድሕሪ ምልውዋጥ ኣብ ባሕሪ ተታሒዝናስ ሕጂ ብነጻ ንሓንቲ ሓፍትና ሒዘያ ክትወጽእ ኢኺ ኢሎምኒ እሞ ንመጸኩም ኣለና ተቐበሉና በለቶም። ንሶም እውን ብሕጉስ መንፈስ ዘረባኣ ተቐበልዎ። ታክሲ ኣስቂሎም ንኸተማ ከብጽሕወን ካብቲ ዝነበርኦ ኣውጽእወን። ዝያዳ ሌላኣን ኣብቲ ኣጋጣሚ እዩ ነይሩ። ሄለን ይበሃል። በዚ ኣጋጣሚ ዝያዳ ከመስግነኪ እፈቱ። እምበር እዞም የእዱግ ዝኾኑ ፍጡራትሲ ገንዘብካን ደምካን ከይመጸዩ ኣይፍንዉኻን እዮም። ሶሊ ድምጻ ጽቕጥ ኣቢላ፣ ወሪድኒ፣ ኣነስ ዝገበርኩልኪ የብለይን። ዝያዳ እኳ ደኣ ኣነ ከመስግነኪ እፈቱ። ሰልሄም ይበሃል። ጽቡቕ ሌላ ግበረልና ሄለን ሓፍተይ ኢላ ኣንፈተላ። ኖ፣ ከምኡ ኣይትበሊ። ዝያዳ ግን ኣጆኺ፣ ኩላትና ኣሕዋት ኢና። ደቂ ገዛውተይ ኣለዉ፣ ብጽቡቕ ክቕበሉና እዮም። ተኻዕወ ይሕፈስን እዩ። ብዙሕ ሓዚንና ነቢዕና፣ ሕጂ ግን በቃ ይኣኽለኪ። ጉዳይ ጥዕናኺ ግበሪ፣ ነብሰ ጾር ኢኺ ዘለኺ። ነቲ ዝውለድ ህጻንካ ሕሰብሉ። ሰሉ ሓፍተይ፣ ንብህይወት ዝተፈለዩና ኣሕዋትና ፈጣሪ የእዳዉ ዘርጊሑ ኣብ ገነቱ ይቀበሎም። ሄለን ንባዕላ ውሽጣ እንዳተቓጸላ፣ ልሳና ግን ንምጽንናዕ ተበገሳ። ዝያዳኡ ኸኣ ሶሊ ነብሰ ጾር ከላ ዝገደደ ከይስዕባ ፈሪሃትላ። በዓል ታክሲ ገርገሽ ዝበሃል ከተማ ምስ በጽሐ ንሄለን ቴለፎን ክትድውል ቴለፎን ኣቐበላ። ሄለን እውን ደዊላ ነቲ መራሕ መኪና ገዝኡ ክሕብሮ ኣረከበቶ። በዓል ታክሲ ተረዲእዎ ኣንጎሎታት ተጠውዩ ኣብ ደገ ወጺኡ ንሄለንን ንሶልን ተቐበለን። ነቲ ፖሊስ በዓል ታክሲ ገንዘብ ክኸፍሎ የእዳዉ ናብ ጅብኡ ምስ ሰደደ፣ እቲ ፖሊስ ግን ኣበደን ኢሉ ኣቕበጾም። ንሶልን ሄለንን ተቐቢሉ ሒዝወን ንገዝኡ ከደ። ተሓጺበን ከም ዘዕርፋ ድማ ገበሩ። ሳሚ ኣብቲ ተጨውዩሉ ዝነበሮ ቦታ ኣዝዩ ተዳኺሙ፣ ሕማቕ ሓሳባት ኣብ ርእሱ ክሳዃዕ ጀመረ። ብርቱዕ ሕማም ካብ ሞት ነይሓልፍ ዝብል ምስላ ተኸቲሉ ነብሱ ንኸሕልፍ ኣብ እንተታት ተዋሕጠ። ካብቶም ሓምሳታት ዝኾኑ ሓደ ዝሓሸ ሳሚ እዩ። ንሱ ኸማን ድሒሩ ስለ ዝመጸ እምበር፣ እቶም ካልኦትሲ ክትስኡ ኸማን ዘይክእሉ ገይሮም፣ ጎማታት ኣብ ዝባኖም እንዳምከኹ፣ ኤሌክትሪክ ኣብ ዝተፈላለየ ኣካላቶም እንዳልገቡ ብዙሕ ኣሳቕዮሞም እዮም። ሰብ ሓሪድካን ቀቲልካን ትረኽቦ ገንዘብሲ ከመይ ገይሩ ሓጎስ ክፈጥረልካ ይኽእል? ከመይ ገይሩ ኸ ድቃስ ይህበካ? ፍርቂ ለይቲ እዩ ነይሩ። ከም ልምዶም ተሃኖም ከውጽኡ ብረት ተሓንጊጦም ሓሽሽ ስሒቦም ዓንደልደል እንዳበሉ ማዕጾ ከፊቶም ክተሃራረሙ ጀመሩ። ብድሕርዚ እቶም ዓቢ ሰብኣይ ንሳሚ፣ "ሳሚ ወደይ፣ ንስኻ ደሓን ኢኻ ዘለኻ። ነዞም ኣሬማናት ንዓ ሕጂ ዘንግዓዮም። እምበር ኣብዚስ ቅኒ ኢሎም ከም ዘይትትስእ ገይሮም ሓላዊ ስጡሕ ክገብሩኻ እዮም።" ሳሚ ኣብ መንጎ ሓሳብን ክውንነትን ተቐርቂሩ ላንጋ ላንጋ ኮነ። እቶም ሰብኣይ ንዕኡ ዝሓይሽ ምኽሪ እዮም ኣማኺሮሞ። ሳሚ ኣብ ደቓይቕ ዘይኣክል ሓሳባት ኣውሪዱ ምስ ኣደየበ ንውሳነ ሓፍ በለ። ዝባኑ ሂብዎም ሰባት እናሃረሙ ከለዉ ማዕጾ ተኸፊቱ ስለ ዝነበረ ብውሽጡ ብጾት መዋጽኦ ፍጠረልኩም እንዳበለ ኣፈት ማዕጾ ተሳጊሩ ኣብ ኣፍ ደገ ካንሸሎ ምስ በጽሐ ማዕጾ ተረጊጡ መውጽኢ ሰኣነ። እቶም ጨወይቲ ሰብ ከም ዝሃደበ ተገንዚቦም ብስኽራን ዝኣክል መሬት ከም ተስሕቶም ዘላ ብፍርሂ እንዳረገጹ እንዳወደቑ እንዳተንስኡ ናብ ዙርያ ሳሚ በጽሑ። ሳሚ ዝገብሮ ሕርብት በሎ። ኣብ ሓንቲ ፊስቶ ናይ ማይ ኣትዩ ኸኣ ንግዚኡ ሽርብ በለ። ወዮም ብስኽራን ቀደም ከውሒ ተቐየሩ ሊብያውያን ከኣ ኣንጸርጽሮቶም ናብ ብረቶም ኣወንዚፎም መጅምዕ ጸቒጦም ንሰማይ ተረጉረግ ከብሉ ኣይደንጎዩን። ሳሚ ኣብ ዘለዎ ተዓቒቡ ንሰዓታት ምስ ጸንሐ ሃይማኖት ምስልምና ኣብ ከባቢኡ ኮይኖም ኣዝዩ ብርቱዕ መቓልሕ ዘለዎ ናይ ወጋሕታ ስግዳኖም ግዲ ሰዓቱ ኣኺሉ ኣላሁ ኣክበር እናበሉ ክጽልዩ ምስ ጀመሩ ኣዝዩ ተተስፈወ። ካብታ ኣትይዋ ዝነበረ ፊስቶ ርእሱ ብጥንቃቐ ቀልቂሉ ከባቢኡ ክስሊ ጀመረ። እተን መኻይን ሞተረኤን ተወሊዑ ድምጺ እንዳሃባ፣ መብራህቲ እውን ንርሑቕ ዘሎ ብርሃን ዝደጉሕ ከምስል ናብቲ ሳሚ ዘለዎ ተመልከታ። ሳሚ ከባቢኡ ካብ ምስላይ ድሕር ኣይበለን። ቀስ ብቐስ ከኣ ካብታ ኣትይዎ ዝነበረ ፊስቶ ወጺኡ ካንሸሎ ተሳጊሩ ነቲ ኣጻምእ መሬት ሊብያ ብደርገፍገፍ እንዳጎየ ናብ ቅድሚኡ ኣዝዩ ብርቱዕ ብርሃን ኣመንጭዩ ዝነበረ ከተማ ክኣቱ ተቐራረበ። ሊብያ በረኻኣ ከተማኣ ሙት ሓመዳ ጥራይ እያ ትውንን። ሳሚ እታ ሓንቲ ዝነበረት ተስፍኡ ናብ መሳጊድ ኣትዩ ሕያዎት ሰባት ተጓኒፎሞ ጸግዒ ተኾንዎ ኢሉ እዩ ዝሓስብ ነይሩ። ከም ሓሳቡ ድማ ክሳብ ኣጸቢቑ ዝበርህ ክጓዓዝ ምስ ኣርፈደ ኣብ ሓንቲ ጫፍ ከተማ ሓንቲ መስጊድ ረኸቦሞ ዝወለደት ትውለድ ኢሉ ጠኒኑ ኣተወ። ኣብቲ መስጊድ ምስ ኣተወ ሰብ ኣይጸንሖን። የማን ጸጋም ቁልሕልሕ ኢሉ ኸኣ ኣብ ሓደ ጸግዒ ውሽጢ ካንሸሎ ናይቲ መስጊድ ኩርም ኢሉ ኮፍ በለ። ቋንቋ ዓረብ ቁሩብ ክርድኦ እኳ ተፈተነ፣ ክዛረብ ግን ብጣዕሚ ዘጸግሞ ነይሩ። ክሳብ ፍርቂ መዓልቲ ብፍርሂ ራዕራዕ ክብል ወዓለ። ብድሕሪኡ ግን ሓደ ዓቢ ሸኽ ካብ መኪናኡ ወሪዱ ትኽ ኢሉ ናብቲ ቡምባ መሕጸቢ ማይ ኣምርሐ። ንሳሚ ምስ ረኣዮ ኣይተዛረቦን። ማይ ተሓጺቡ ንውሽጢ መስጊድ ኣተወ። ደቓይቕ ምስ ጸንሐ ኸኣ ወጺኡ ናብቲ ታክሲ ኣምርሐ። ሳሚ፣ ክዛረቦ ዶ? ምዃን እንታይ ክብሎ ዓረብ? ዓረብ ዘይክእል ብምንታይ ክርድኦ? ኢሉ ሓሰበ። ዘይከዶኸ? ኢሉ ሰላም ወዓለይኩም እንዳበለ ቀረቦ። እቶም ሸኽ ኣብ ዘለውዎ ተዓኒዶም ጠጠው ኢሎም ድሕሪ ምጥማት ገለ ዘረባ እንዳተዘረቡ ናብኡ ቀረቡ። ሳሚ ኣብ ጥቕኡ ምስ በጽሑ ከምዛ ኣብ ማይ ዝኣተወት ኣንጭዋ። እታ ሓንቲ ተቓላሰላ ተዋስኦ ግን ደያር ቴሌፎን ዓድየኒ ዓለይካላ እንዳደገመ ተዛረቦ። እንታይ ከም ዝበሎ ንዕኡ እውን ኣይተረድኦን። ምኽንያቱ ብጣዕሚ ተሸርሺሩ ዘይንሱ እዩ መሲሉ። እቲ ሸኽ እውን ለጋስ እዩ ነይሩ። ዓባይ ቴሌፎን ኣውጺኡ ኣመስ ሰጅል ረቐም ኢሉ ብዓረብ ተዛረቦ። እንካ ቁጽሪ ቴሌፎንካ መዝግባ በሎ። ሳሚ ቅድሚ ምስ ሮቤል ዓርኩ ኣብ ሰሃራ ከለዉ ምናልባት ሕማቕ ከጋጥም ስለ ዝኽእል ነናይ ብቐረባ ንፈልጦም ሰባት ቁጽሪ ሞባይልና ንለዋወጥ ኢልዎ ከም ዝነበረ ዝዝከር ኮይኑ ነቲ ሮቤል ናይ ኣብ ጀርመን ዝቕመጥ ሓዉ ቁጽሪ ቴሌፎን ሂብዎ ዝነበረ ተጠንቂቑ ኣብ ጸቢብ ጁባ ናይ ስርኡ ኣቐሚጥዋ ስለ ዝነበረ ኣውጺኡ ኣመዝጊቡ ሃቦ። ኣመዝጊቡ ብወሳብ ደዊሉ ኣራኸቦ። ቴሌፎን ዝቕበላ ሰብ ምስ ረኸበት ሳሚ ብታህዋኽ ሄለው ሄለው ተኽሊት ዲኻ? በሎ። ከም ረሲት ትውድእ ዘላ ሞባይል ቀልጢፍካ ተሕልፎ መልእኽቲ ህውኽ ህውኽ እንዳበለ። ኖ ኣነ ሓውየ መን ክብል? መለሰሉ። እዋ መን ሓው? ኣነ ሮቤል ይበሃል በሎ ሮቤል። ሳሚ ንብዓቱ ካብ ዓይኑ እናኸዓወ ሮቦ ዓርከይ ብሓቂ ዲኻ ጀርመን መጺእካ? ኣነ ሳሚ እየ። ሳሚ እቲ ሞት ዝነዓቖ ሳሚ በሎ። ዋት? እንታይ ይሰምዕ ዘለኹ? ሳሚ ዓርከይ ደጊም ብህይወት ጸኒሕኻስ ድምጽኻ ይሰምዕ ኣለኹ። እዚ ኸመይ ኢሉ ይኸውን? ምናልባት ይሓልም ከይህሉ። ሳሚ ዓርከይ፣ ሳሚ ዓርከይ፣ ሳሚ ዓርክኻ ኢልካ ድገመለይ በሎ ሮቢ ብስንባደ። ሮቢ ዓርከይ ኣነ ሳሚ እየ። ድምጹ ስብርብር ኢሉ ኣካቢ ከም ዝሰኣነ ጉልዒ እዩ ኮይኑ ነይሩ። ሳሚ ዓርከይ ቅድሚ ኩነት ኣበይ ኮንካ እሞ ትድውለለይ ኣለኻ? ሮቢ ሕጂ ኣብ ሓደገኛ ቦታ ኮይነ እየ ዝረኽበካ ዘለኹ። ኩሉ ምስ ተረጋግኦ ከዕልለካ እየ። ቴሌፎን ከማን ብናይ ሓደ ሕያዋይ ሰብኣይ ገይረ እየ ዝድውለልካ ዘለኹ። ስለዝስ ሳሚ ኣጆኻ ኣጆኻ ደሓን ካብ ዝሓለፈ ኣይከፍአካን እዩ። ኣብ ምንታይ ኣለኻ ሕጂ? ንገረኒ ከይደንጎኻ በሎ ሮቤል። ካብ ሓዊ ወጺአ ኣብ ዘይፈልጦ ቦታ ኣብ መስጊድ ተሓቢአ ዝድውለልካ ዘለኹ። ብዝያዳ ንስኻ ዓረብ ስለ ትኽእል ኩሉ ጸረይ ናባኻ ይፍንዎ ኣለኹ። እንካ ሕጂ ተረዳድኣዮ" ኢሉ ቴሌፎን ነቲ ሰብኣይ ሃቦ። ሮቤል ኣብ ሱዳን ነዊሕ ስለ ዝገበረ ጽቡቕ ገይሩ እዩ ዓረብ ዝዛረብ። ብቴሌፎን ተረዳዲኡ ኸኣ ዓጸዎ። እቶም ሸኽ ንሳሚ ኣብ ታክሲ ሰቒሎም ሒዞሞ ንገዝኡ ኸዱ። ሳሚ ዋላ ካልኣይ ግዜ ንኽጭወ ይወስድዎ ይህልዉ ኣይፈልጥን። ግን ኣምላኽ ይፈልጥ ኢሉ ኩሉ ጾር ንኣምላኽ ገደፎ። ኣብቲ ገዛ ናይቶም ዓቢ ሸኽ ንኽልተ መዓልቲ ድሕሪ ምጽናሕ፣ ብድሕሪኡ እቶም ሸኽ ብኻልእ ዓይነት መኪና ሰቒሉ ናብ ሓደ ጽምው ዝበለ ቦታ ወሰድዎም። መኪና ዓሺጎም ኣብ ውሽጢ እቲ መኪና ንሰዓታት ዝኣክል ኮፍ ኣበልዎ። ሳሚ ፍርሒ ዓሲልዎ ረሃጽ ክወሮ ጀመረ። ዋላ እኳ ክዛረብ እንተደለየ ግን በየናይ ቋንቋ? ኣብ ኣዝዩ ዓሚቕ ፍርህን ሽርሸራን ከሎ ካልእ መኪና ብድሕሪኣ ቴንዳ ተኸደነት መጺኣ ኣብ ቅድሚኦም ደው ምስ በለት፣ እቲ ሸኽ ወሪዱ ምስቲ መራሒ መኪና ሰላምታ ተለዋዊጡ ንሳሚ ካብታ መኪና ኣውሪዱ ናብታ መኪና ብድሕሪት ቴንዳ ገንጺሉ ስዒሙ ኣስቀሎ። ሳሚ ጌና ኣብ ፍርሂ ዘሎ፣ "ሕጂኸ እንታይ ኮይኑ ክገጥመኒ?" እንዳበለ ናብታ መኪና ተሰቐለ። ኣብታ መኪና ምስ ተሰቐለ ግን እቶም ብቴንዳ ተኸዲኖም ዝነበሩ ሰባት ንባሕሪ ዝኸዱ እዮም ነይሮም። ሳሚ ሕጂ እውን ኣይኣመነን። ብየእዳዉ ምልክት ገይሩ ሰላምታ ሓተቶም። "ሰላም ዝሓወይ" ዝብል ድምጺ ትግርኛ ምስ ሰምዐ ተሰምዖ ሓጎስ መቆጻጸሪ ክሳብ ዝስእነሉ ኮነ። ፍሽኽ ድማ በለ። "ተመስገን ኣምላኸይ፣ ብሓቂ ዓብዪ ውዕለት ጌርካለይ ኢኻ እሞ ንውዕለትካ ዝኽሕሰልካ ዓቕሚ ይሃበኒ። ሰላም የሕዋት፣ ናበይ ይኸውን እዚ ጉዕዞኹም?" ኢሉ ድማ ኣወል ሕቶኡ ወስ ኣበለሎም። ሓደ ካብቶም "ናበይ ኢልካ ዲኻ መጺኻ?" በሎ ትቕብል ኣቢሉ። ሓደ ካብቶም መጓዕዝተን ከኣ "ክሳብ መዓስ ኢኻ ወደይ ስጊንጥር ክትምለስ?" "ወደይ ንገምገም ባሕሪ ኢና ንዝሓወይ። ከም ዝመስለኒ ብብዙሕ ሽግር ተሳቒኻ ኢኻ ትመስል" በሎ። ሳሚ ንሓጎስ ሓጎስ ተደሪብዎ፣ "ሓቅኻ ናተይስ ዝውዳእ ኣይመስለንን ነይሩ። ሕጂ ግን ዝውድኣለይ ዘሎ ኮይኑ ይስምዓኒ" በሎ። "ኣጆኻ፣ ፈጣሪ ዘይወድኦ ኣይውዳእን እዩ። ብዝጎነፈና ቀልጢፍና ተስፋ ንቖርጽ ደኣ ኮይንና እምበር፣ ንሱ ዘቕርበልናስ ኩሉ ንጽቡቕና ምዃኑ ክንኣምን ኣለና።" ድሕሪ ክልተ መዓልቲ ጉዕዞኦም ተዛዚሙ ሳሚ ንበይኑ ኣብ ሓደ ጫፍ ከተማ ኣውሪዶም ካልእ ታክሲ ኣስቂሎም ሰደድዎ። ሳሚ ሕጂ እውን ካብ ብጾቱ ፈልዮም ምስ ኣውረድዎ ከተሓሳስቦ ጀመረ። እቲ ሒዝዎ ዝነበረ በዓል ታክሲ ናብ ከተማ ትራብሉስ ዝወስዶ ነይሩ። እቲ በዓል ታክሲ እንዳደጋገመ ቴሌፎን ደዊሉ ይዛረብ ነይሩ። ሳሚ ግን እንታይ ክብሎ? ኩሉ ምስጢር እዩ ንሳሚ። ሓደ ከምኡ ሓበሻ ካብቲ ታክሲ ተቐቢሉ ሒዝዎ ንገዝኡ ኣምርሐ። መን ምዃኑ ኣይፈለጦን እዩ። ገዛ ምስ በጽሑ ዝቕየር ክዳውንቱ ቀሪቡ ነብሱ ከም ዝሕጸብ ገበረ። ኣስማቶም ድሕሪ ምልውዋጥ እቲ ተቐበሎ ወዲ ቴሌፎን ደዊሉ ንሮቤል ዓርኩ ኣራኸቦ። ሳሚ ከምዛ ጥርዚ ትምኒቱ ዝረኸበ ኮይኑ ተሰምዖ። ሓደ ድሕሪ ሓደ እንዳዘርዘረ ኸኣ ኣጋጢምዎ ዝነበረ ዛንታ ክገልጸሉ ጀመረ። ሮቤል ዛንታ ሳሚ ዓርኩ ንውሽጡ እሳት ኮይኑ ኣቃጸሎ። ዝርንዛሕ ንብዓቱ እውን ነብዐ። ሳሚ ኩሉ ምስ የዕለሎ ነታ ፍቕሪ ህይወቱ ዝኾነት ሶሊ ደሃያ ክሓትት ጀመረ። ሮቤል ግን፣ "ሳሚ ዓርከይ፣ ቅድሚ ዝኣገረ ጉዳይ ጥዕናኻ እሞ ግበር። ብድሕሪኡ ኸኣ ብኸመይ ከም ትመጽእ ጥራይ ሕሰብ፣ ናይ ሶሊ ኸኣ ኣምላኽ ሒዝዎ ኣሎ" ክብል መለሰሉ። ሳሚ ዝሓተቶ ሕቶ ስለ ዘይተመለሰሉ ውሽጡ ክረግእ ኣይከኣለን። "ሮቢ፣ ካብ ንፈላለስ ወላ ሓንቲ መዓልቲ ደሃያ ጌርካ ኣይትፈልጥን ኢኻ ማለት ድዩ?" በሎ። ሮቢ ሕጂ እውን ክነግሮ ዶ ወላስ ትም ክብል ብሕቶ ምስ ነብሱ ተዋጠረ። ሶሊ ንሊብያ ከም ዝመጸት ሰሚዑ እዩ፣ ኣበይ ከም ዘላ ግን ዝፈልጦ ኣይኮነን። ዘይነግሮኸ ኢሉ ንሊብያ ከም ዝሰዓበቶ ሓበሮ። ሳሚ ብስንባደ፣ "እንታይ? ኣይኣምንን እየ" እንዳበለ ቴሌፎን ካብ ርክብ ኣቋሪጹ ናብ መላእ ሰብነቱ ዝውሕዝ ዝነበረ ቃንዛ ምቁጽጻር ክሳብ ዝስእኖ ኮነ። "ሶሎይ፣ ሶሎይ ተጋጊኺ፣ ንምንታይ? ንምንታይ ግን ከምኡ ሓሲብኪ? ኣነ ዝሓለፍክዎ ንስኺ ክትደግምዮ መሪጽኪ?" ቴሌፎን እንዳደጋገመት ጭር ትብል፣ ዘልዕላ ግን ኣይረኸበትን። ድሕሪ ብዙሕ ደወል እቲ ተቐበሎ ሰብ ብደገ ጸኒሑ ንውሽጢ ምስ ኣተወ፣ ሳሚ ገጹ ብንብዓት ጸማልያ መሲሉ ረኣዮ። ንሱ እውን ዝኾነ ክፈልጥ ንብዓቱ እንዳሓንሰሰ ክሓቶ ጀመረ። ዝሓተቶ ሕቶ መልሲ እንዳተጸበየ ከም እንደገና ቴሌፎን ክትድውል ጀመረት። ሄኖክ ምስ ረኣያ ሮቤል ዓርኪ ክልቲኦም ምዃኑ ኣረጋገጸ። ሄሎ ሮባ ዓርከይ፣ ደሓን ዲኹም? እንታይ ኣጋጢሙ? ክብል ቅድሚ ሰላምታ ክሓቶ ጀመረ። ሮቤል እውን ከምቲ ንሳሚ ዝበሎ ንሄኖክ ደገመሉ። ሄኖክ ግን፣ ተጋጊኻ፣ ንምንታይ ቅድሚ ንዕኡ ምንጋርካ ቀዲምካ ዘይነገርካኒ? ዝስምዓና ስምዒት ኣብ ነብስና ቀሊል ኮይኑ ክስምዓና ይኽእል እዩ። ንኻልኦት ግን ክሳብ ሕማቕ ውሳነ ክውስኖም ከም ዝኽእል እንዳፈለጥካስ ክብል መለሰሉ። ሮቢ፣ ተጋግየ፣ ሓቅኻ ሄኖክ ዓርከይ። ብዝኾነ ሕጂ ካብ ጎነይ ትፈለ፣ ጽንሕ ኢለ ክድውለልኩም እየ ኢሉ ቴሌፎን ዓጸዎ። ሄኖክ ምጽንናዕ እያ ነይራ እታ ቀዳመይቲ ስርሑ። ብድሕሪኡ እውን ዝስዕብ ሕቶታት ክሓቶን ጽን ኢሉ ክሰምዖን ጀመረ። ዝነበርዎ ገዛ ድብድብ ሶሌታ ኮይኑ ላዕልን ታሕትን ብዙሕ ክፍልታት ዘለዎ ካንሸሎ እዩ ነይሩ። ንሶም ኣብ ላዕሊ እዮም ተኻርዮም ነይሮም። ርግኣት ዘለዎ ሕቶን መልስን እንዳተቐባበሉ ማዕጾ ገዝኦም ክኹሕኳሕ ተራእየ። ሄኖክ፣ መን? ኢሉ ከረጋግጽ ተንጺኡ ማዕጾ ከፈተ። ማዕጾ ዝኳሓኹሐት ሄለን እያ ነይራ። ሰላምታ ለጊሳ ንሄኖክ ሓገዝ ክሕግዛ ተወከሰቶ። ሄኖክ፣ ገዛ ጽንሕኒ፣ ክዳነይ ቀይረ ክስዕበኪ እየ በላ። ሄኖክ ንሳሚ ቀልጢፉ ከም ዝምለስ ሓቢሩ፣ ሓገዝ ንዝሓተተት ሄለን ክሕግዛ ተበገሰ። ኣብቲ ገዛ ሄለን ምስ ከደ፣ ሶሊ ሕማም ሕርሲ ተታሒዛ ክትቁንዞ ጸንሐቶ። ሄለን ንሄኖክ ታክሲ ጸዊዓ ንሕክምና ከብጽሓ ይሓግዘኒ ኢላቶ። ሄኖክ እውን ንሓገዝ ቁሩብ ስለ ዝነበረ፣ ንሓደ ካብቶም ዓማዊሉ ዝነበረ ታክሲ ደዊሉ ቀልጢፉ ንኽመጾ ብርቡሽ ቃላት ተዛረቦ። በዓል ታክሲ ኣብቲ ከባቢ ግዲ ጸኒሑ ንኽመጽእ ኣይደንጉየን። ሄኖክ ምስ ሄለን ተተሓሒዞም ንሶሊ ናብ ታክሲ ሰቒሎም ናብ ሕክምና ናብ UNSR ኣብጽሕዋ። ኣጋ ምሸት እዩ ነይሩ። ሶሊ ብዙሕ ትጽዓር ስለ ዝነበረት ቀልጢፋ ንኽፈኹሰላ ልዕሊ ንሶሊ ንበዓል ሄለን ብርቱዕ ቃንዛ ኾኖም። ጸሓይ ናይ ደሓን ሕደሩ ካብቲ ገፊሕ ግራታ ሰማይ ከተንቆልቁል ምስ ጀመረት ሶሊ ብሰላም ከም ተጋላገለት ሓደ ካብቶም ሓኻይም ንበዓል ሄኖክ መጺኡ ኣበሰሮም። ኣብቲ ዝታን ፍርህን የእትይዎም ዝነበረ ሻቑሎት ፍኹስ በሎም። ሄለን ኣብቲ ሕክምና ሓደረት። ሄኖክ ግን ጽባሕ ኣንጊሃ ክመጽእ ኢሉ ንገዝኡ ኣምርሐ። ሶሊ ኣብ ማህጸና ተዘሪኡ ዝነበረ ዘርኢ ፍርኡ ተቐቢላ ክትረሩ ጀመረት። ድሕሪ ክንደይ ምጽዓር ወዲያ ተገላጊላ። ሄኖክ እውን ብሸበድበድ ናብቲ ኣብ ጭንቀት ዝገደፎ ሳሚ ብሰላም በጺሑ ካብቲ ዝጸንሖ ቁንጭል ኣቢሉ ኣዕለሎ። ሄኖክ ንሶሊ መን ሰይቲ መን ምዃና ኣይፈልጣን እዩ። ሳሚ እውን ከዕልሎ ከሎ ብመቀባጠርን ኣሕጽሮ ቃላትን ተጠቂሙ ሶለይ ስለ ዝብላ ሄኖክ ክግምት ኣይከኣለን። መቸስ መሬት ወጊሑ ረፊዱ ምስ ኮነ ክዳውንቲ ቀያይሩ ናብ ሓራስ ሰልሆም ክኸይድ ምስ ተበገሰ ሳሚ ምሳኻ ዶ ክኸይድ ኢሉ ኣተንብሃሉ። ሄኖክ ግን ክትመጽእ እያ፣ ምስ መጸት ብሓደ ንውዕል፣ ናይ ሓራስ ቡን እንዳሰተና ክንዘናጋዕ ንውዕል በሎ እናተዋዘየ። ሄኖክ ናብ በዓል ሰልሆም በጺሑ ሒዝወን ንኽምለስ ኣይደንጉየን። እቶም ንበዓል ሄለን ካብ ባሕሪ ክመጻ ከለዋ ተቐበልወን ሰባት ንስራሕ ኢሎም ምስ ከዱ ኣብ ሰሙን ሓንቲ ግዜ ንገዛ ስለ ዝመጹ ኣብቲ ገዛ ኣይነበሩን። ገዛ ምስ በጽሑ ኸኣ ንሶሊ መዕረፊ ፍርናሽ ኣነጻጺፎም ቦታኣ ምስ ኣትሕዝዋ ሄለን ናይ ሓራስ ኢላ ከመይ ዝበለት ገዓት ግዒታ ቀረበት። ሄኖክ እሞ ሓደ ጋሻ ኣለኒ እሞ ክጽውዖ ኢሉ ንገዝኡ ኣምርሐ። ሳሚ ግን ኣዝዩ ብርቱዕ ድቃስ ጸቒጥዎ ደቂሱ ጸንሐ። ይደቅስ እንታይ ገበረ ኢሉ ኸኣ ገዲፍዎ ተመልሰ። ሰልሄም፣ ሄለን፣ ሄኖክ ካልኦት ጎረባብትን ገዝኦም ዝርከብዎም ገዓቶም ተመሲሖም ቡኖም ክሰትዩ ምስ ጀመሩ ቴሌፎን ናይ ሄኖክ ዲዝ ዲዝ እናበለት ደወለት። ሄኖክ ቴሌፎን ኣይተቐበሎን፣ ምኽንያቱ ሳሚ እዩ። ኣብ ጎረቤት ስለ ዝነበረ ከይዱ ሒዝዎ ክመጽእ እዩ ንገዝኡ ዝኸደ። ገጹ ክሳብ ዝሕጸብ ተጸብዩ ምስ ወድአ ሒዝዎ ናብቲ ተኣምራት ዝኾነ ኣጋጣሚ ሒዝዎ ደበኽ በለ። ማዕጾ ከፊቶም ክኣትዉ ከለዉ ሶሊ ቀዲማ ንሳሚ ምስ ረኣየቶ ብስንባደ ሃለዋታ ምቁጽጻር ኣብይዋ ኣብ ዝነበረቶ ከም ዝሞተት ዝርግሕ በለት። በዓል ሳሚ ኩነታት ኣዝዩ ስለ ዘሰንበዶም ንኸልዕልዋ እዮም ተጓየዮም። ሳሚ ኣብ ዙርያኣ ምስ በጽሐ ደንጽይዎ ጠጠው ኢሉ ብዘይ ድምጺ ዕንድ በለ። ብዙሕ ላዕልን ታሕትን ኢሎም ክሳብ ዘረጋግእዎ ንሳሚ ዘቕልበሉ ሰብ ኣይነበረን። ተዓኒዱ ድሕሪ ምጽናሕ ከኣ ብብርኩ ናብ እግሪ እቲ ፍቕሪ ህይወቱ ዝኾነት ሶሊ ተደፊኡ ንብዓቱ ከም ብርቱዕ ዝናብ ክረምቲ እንዳርገፈ "ሶልየ! ሶልየ!" በለ። በዓል ሄኖክ ድንግርግር በሎም። ንሳሚ ካብቲ ሕልሚ ይሓልም ከይህሉ ምእማን ዝሰኣንሉ ኣጋጣሚ ኣተንሲኦም ተወከስዎ። ሳሚ ኸኣ እታ ቀዳመይትን ናይ መወዳእታን ኣፍቃሪቱ ከም ዝኾነት ኣብርሃሎም። ኣብቲ ንሱ ዘለዎ ገዛ ብኸመይ ከም ዝመጸት ከኣ ሓተቶም። ኣዝዩ ዘደንጹ ተኣምራት እዩ ነይሩ። "እምቧእ፣ እንታይ ዓይነት ኣጋጣሚ ደኣ ይበሃል ወደይ?" እንዳበሉ ብዙሕ ክግረሙ ተራእዩ። ንብዓቶም ሓንሲሶም፣ ውሉዶም ሓቒፎም፣ ነቲ ዘሕለፍዎ ቃንዛ ነበረ ኢሎም ተፈላልዮም ዘሕለፍዎ ስቅያትን ቃንዛን ይኣኽለካ ኣስሚዖም መጻኢ ህይወቶም ክሰርዑ ሕልሚ ሓለሙ። ሳምን ሶልን ኩሉ ዝገጠሞም ሽግራት ንጽቡቖም ምዃኑ ኣሚኖም ንፈጣሪኦም ቀትርን ለይትን ወትሩ ኣመስግኑ። በቶም ብቐረባ ዝፈልጥዎም ሰባት ሓገዝ እናተቐበሉ ነቲ ዘይከኣል ናብራ ከተማ ሊብያ ብድሎ ገጠምዎ። ውሉዶም ጥምቀቱ ምስ ተቓረበ ብበዓል ሮቤል ሓገዝ ተቐቢሎም ወዶም ከጠምቑ ኣብ ተዳሎ ከለዉ ሶሊ ንሳሚ፣ "ዝያዳይ፣ ካብዚ ኩሉ ዝመረጽናሉ ሽም ኣየነይቲ ደስ ኢላትካ?" በለቶ። "ኩሉ ዝፍተዩ ህያበይ፣ ግን ናተይ ፍልይ ዝበለት ምርጫ እያ ዘላትኒ።" "መን ዲኻ መሪጽካሉ?" "ሶለይ፣ ብዙሕ ሕማቕ ሓሊፍና፣ ብሓደ ዓቢ ህያብ ውላድ ከኣ ተኻሒስና። ኣብ ምዉት ሓመድ ሳራ ተዋሒጠ፣ ፈጣሪ ግን ንዓይ ዘውጽኡ ፍጡራት ልኢኽለይ። ንኽሕረድ ካራ ምስ ተቐረበለይ ካብ ሞት ኣናጊፍኒ። ንዓኺ እውን ማዕበል ክውሕጠኪ ምስ መጸ ተኸላኺሉ ካብቶም ተወሓጡ ኣድሒኑኪ። ብዙሕ ዘይጽብጸብ ገይርልና፣ ካብ ብዙሕ መዓት ከኣ ኣውጺኡና። ስለዚ ካብ ኩሉ ስለ ዘናገፈና ዘውጽኣናን ሕጂ ኸኣ ካብዚ ዘለናዮ መታን ከውጽኣና ኣውጽኣና መሪጸሉ ኣለኹ" በላ። "እውይ ሳሚየስ፣ መሊኡ ዝፈስስ ልቦና እዩ ዘለካ። ንስኻስ እንቋዕ ናይ በይነይ ኮንካ። ብጣዕሚ ፈትየያ ዝያዳይ፣ በቃ ከምታ ዝበልካያ ትኹን" ኢላ ኣብ መስመሩ ተሰማምዐት። ጥምቀት ወዶም ኣውጻና ሰምዮሞ፣ ከም ዓቕሞም ገይሮም ብዙሕ ገፋሕፋሕ ከይበሉ ዝፈልጥዎም ውሑዳት ሰባት ዓዲሞም ብኣዝዩ ባህ ዘብል ገይሮም የሕለፍዎ። ብድሕሪኡ ዝስዕብ ተተሓሒዞም ወዶም ሓቒፎም ናብ ዩኒስኣር ከይዶም ብሰብ ሓዳር ተመዝጊቦም ወረቐቶም ኣብ ምጽባይ ክሳብ ን8 ወርሒ ጸኒሖም ናብ ሳልሳይ ሃገር ሃገረ ሩዋንዳ በሪሮም ካብኡ እውን ሃገሮም ተናጊሮም ንሽወደን ቀጺሎም ተሓቋቒፎም ወዶም እንዳዕበዩ ምንባሮም ይቕጽሉ። ተፈጸመ። ጸሓፊ ኣንጎሶም ሕድራይ። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራት ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይዝንቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም፣ ዋልታ ናይ ብንፋስ ተነጺጉ ምስ ተደፍአ ደበና፣ ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ፣ ናይዛ ዝባደመት መሬት ምጭውቲ ኤሪትራ፣ ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ። ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ።